فطرت برهان بتحتي فطاري فطرت سلام تغنيت نحدري أول حبل تغني نمدري سلا نفستنا قفينا تبحري حجونا الناس وان وقعتا سلا زنقصنا عندي وحليب وقوتا عمام قدمينا نزلو ايدك حال والله سماينا نبيدو وموضع لكاتي تجميرنا خزات مرامك قويس زرعها سمريت لا يقرف صقي كيف وصنا سبت كيسعنا زرعي عسير سنا سيد عسير سنا يكرامتي وعجز صبر هدناوي خلنا يوم تائي سرقيانا كم عيني عارات صديقات تنادفون حبابات سفرة قلبه مهر تبحري تكنولوجي مرمر بحري ننقص وننقبر شنشاي كتامبر ننقص رجا وننقص بيتنا ساتحدث مكاني مسمار هجوهات مسقاب تاريخ ورقع ودمنا سلام تخطاتلتنا إز channel كما يتخونوا تبوك تكونوا ناي وتر تمنيتان بحقنانيو لومون كم وترو أقداسن وانا ون حبريتا حيزنا لكم متينا لنا كسام موداتنا إز مدى مسانا كتصنعوا بخبرنا عدمكم لايك قبرو شير قبرو نزي channel سبسكرايب قبرو دقفا حقزو نسوون حدا عبي أبركتوي نزين هنا بعضنا معالتاوي كن قبرو نشرحو زلنا نالبات إسراتات اللويقن كا بتازلاتنا عقمينا نقرب لكم زلنا نتي حضرتات دما بعلكم نعملكم بكومنت ملك ما رمتنا وسخكم كيدو لو مارسي اقداسن واناون امقد زلو حبريتان كنركن فتنينا بس نجمر let's go. Is over, replaced by careful strategic maneuvering. Eritrea is back on the map on its own terms. Eritrea's power is anchored in its two key ports, Massawa and Assab. Massawa, with its deep water harbor, is the nation's main commercial gateway and naval base. Its location makes it ideal for monitoring the central Red Sea. Assab, just north of the Bab el-Mandeb Strait, is even more strategic. Once a Soviet outpost, Assab was revived by UAE investment during the Yemen War. የኤርትራን ደህንነት ጋራንቲ የሚያደርግ ጉዳይ ነው ኢትዮጵያ የጀመረችው። ግመሎቹ ይጠጡት የነበረውን ባህር ግመሎቹም እየጠጡት ኢኮኖሚያችንን ግን በብርሃን ፍጥነት የሚስፈነጠር አድርገን ልንሰራበት የምንችል ትልቅ የሆነ የኢኮኖሚ የፖለቲካ ኮዝ ነው እያልን ነው ያለነው በኢትዮጵያ በኩል። ስለ ቀይ ባህር ሌላ የፖለቲካ የታሪክ የሞራል የመብትነት ጉዳይ ከተነሳ በጣም በዚህ ትውልድና በሚቀጥለው ትውልድ መካከል በህግም ፊት በትክክል የሚያጸና ነጥቦች አሉ። ከዚህ በተለየ መልኩ ግን ለሁሉም የኢትዮጵያ ጠላቶች ሁላችሁም በኢትዮጵያ ላይ ሐሳብ ያላችሁ ከልባችሁ ጋር ላልተማከራችሁ አቅላችሁን ስሜታዊነት ላሳታችሁ የማስተላልፈው መልእክት ከየትኛውም ኃይል ጋር በየትኛውም ሰዓት ምንም አይነት ጥምረት ፈጥሮ ኢትዮጵያን አሸንፎ ኢትዮጵያን የባህር በር አሳጥቶ ኢትዮጵያን ሉዓላዊነት አሳጥቶ ለመፈተን የሚደረጉ እርምጃዎች በሙሉ የኢትዮጵያን ያሸናፊነትና የድል ርቀት ከፍ ከማድረግ ባሻገር ኢትዮጵያ ላይ ሊያመጣው የሚችል አንዲት ስንዝር እንኳን ጉዳት እንደማይኖር አረጋግጥላችኋለሁ። كبز نريو زلنا فخران تهديدن نزي بحرنا تباهيلو زغبر زلو كنتات مجلس بزي بلو منقدينا نخدو زلنا مجمريا ابزوا نزي كردانا زلو تي بروباغندا زمصنا زلو بكل منقديو منغستي اكتيفيستس
ሚድያ ምሁራት ደናቁር ሓረስታይ ወታደር ነጋዲ everyone ምስ 4 ኪሎ ምስ አብይ አሕመድን ምስ ብልጽግናን ርክብ ዘለዎ ዘበለ ብዛዕባ እዚ ናይ ኣፍደገ ባሕሪ ግድን ክዛረብ ክኽእል ኣለዎ እቲ ምዝራብ ድማ እታ መልሓሶም ሲ I don't know ከምቲ ንሳቶም ክሕስቡ ከለዉ ፃዕዳ ሓሶት ድሕስቡ ሲ ከንሕዞም ስለዘይ ንኽእል ወይ እውን ክርዶም ስለዘይ ንኽእል ድዩ በቲ ሓደ መልሓስ ኣግማል ተስትዩሉ ዘለኹም ናይ ኣግማልኩምን ናይ ቁም ነገር ዘይብሉ ኮይኑ ዘሎ ኣፍደገ ባሕርኹም ምሳና እንድሕር ሰሪሕኩም ክትምዕብሉ ትኽእሉ ኢኹም ክትረብሑ ትኽእሉ ኢኹም ቁጠባኹም ክዓቢ ክእል እዩ ህዝብኹም ክረብሕ ይኽእል ክብሉ ይፀንሑ ምሽ ብግምጣሉ ድማ ንሕና በዓልና ነመሓድሮ ድሌትና ንገብረሉ ብናፃ ንጥቀመሉ ኣፍደገ ባሕሪና ንደሊ ዘለና ከፊልና ክንጥቀማ ይንደልና ዘለና ኸ ይብሉ ስለዚ ቤን መንገዲ እቲ ኤርትራዊ እቲ ዝብልዎ ዘለዉ ናይ ሓሶት ናይ ድራማ ሽርክነት ሲ ቤን ናይ ኤርትራዊ ከርብሖ ኣበይናይ ክፋል እዩ ዘሎ እንድሕሪ ከፊልካ ክትጥቀም ዘይትድሊ ዋጋ ሓሲርኒ ክንዲዚ ክኸፍል ዝኽእል ኢሉ ዝዛረብ ሓደ እዩ ንሳቶም ዝብልዎ ዘለዉ ናይ ኤርትራ ኣፍደገ ባሕሪ ክንወስድ ኢና እዮም ዝብሉ ዘለዉ ግምጥል ኢሉ ድማ ተመልሓሶም ቁጠባ ናይ ኤርትራ ክትንስ ናይ ቁጠባ ረብሓ ክትረኽቡ ሓው መጀመርያ እቲ ኣፍደገ ባሕሪ ኣይንደልዮ ኢልኩም ዝኸድኩም ንስኻትኩም ኢኹም ባዕልኩም ዝወሰድኩም ውሳነ እዩ በይናዊ ውሳነ እዩ ባይላተራል እዚ ዩኒላተራል ዲሲሽን ይበሃል እዚ ኢትዮጵያ ብወለንተኣ ዝገደፈቶ እያ ኣፍደገ ባሕሪ ምጥቃም ናይ ኤርትራ እዚ ኻ ስለምንታይ ኢና ንነግር ዘለና ነቲ መንእሰይ ናይ ኤርትራ በዚ ፕሮፓጋንዳ ናቶም ከብረዝኑ ወይ እውን በቲ ፅሑፋት ናቶም ወላ እቲ ማሕበረሰብ ዓለም ቢቢሲ ዶ አልጀዚራ ዶ ገለ ዝበሃል ከምኡ ስለ ዝብል እዩ ስለዚ መንእሰይ ናይ ኤርትራ ክርዶ ዘሎ ኤርትራ ንኣፍደገ ባሕሪ ኣያፅወቶምን ባዕሎም እዮም ዘይደልይዎ ኤርትራ ከይትረብሕ ሃገር ከይትምዕብል እቲ ዕላማ ድማ ንሕና እንተደይ ተጠቂምናሉ ኣፍደገ ባሕሪ ናቶም ደሪቑ ነቂፁ እቲ ሃገር ክትመውት ስለ ዝኾነት ምስ ሞተት ብናፃ ክንጥቀመሉ ኢና ወይ እውን ምስ ደኸመት ሓይሊ ተጠቂምና ክንጎብጦ ኢና ዝብል ስትራቴጂ ነይሩ እቶም ከምኡ ኢሎም ዝሃንደሱ ነቲ ስትራቴጂ ንሳቶም ሓይሎም ተወዲዩ ተፀንቂቑ መይቶም ገሊኦም ድማ ካብ ፖለቲካ ወፂኦም እዚ ሕጂ መፅኡ ዘሎ ድማ ነዚ ኣጀንዳ ዘምፃእ ዘሎ ንባዕሉ ናይ መዓልታት ዝቁፀር ዕድመ ስልጣን ኣብ ዘለወሉ ግዜ ዝጥቀመላ ዘሎ እቲ ሽርሒ ወይ ተንኮል ግን ደረድ ዝሰገረ ምዃኑ ንነዊሕ እዋን እውን ዝቐፀለ እዩ ቅድሚ ናብቲ ብሃገራት ኣፍሪቃ ዝበሃል ዘሎን ኩነታትን ቅድሚ ምርኣይና መጀመርያ እንታይ ክርኢ ኣለኹ ኣከባቢና እንታይ እዚ ኣክቲቪስት ክብሎ ፀንሐ ሕጂ ትሰምዕዎ ፀናሕኩም ካብ ዘይሮ ዝተበገሰ ከም ዘይኮነ መበገሲ ዝቦም ዘሎ መራሕናቶም ምዃኑ ፅቡቅ ጌርና ኢና ንፈልጥ ኣቐድም ኣቢሉ ዝበላ ዘረባ ከምቲ ዝድለ ኣቴንሽን ዘይረኸበት ግን ስምዕዋ እስከብዚ ለኢትዮጵያውያን አንድ ቆንጆ ትምህርት አለ። በንጉሱ ዘመን መጨረሻ አካባቢ የኤርትራና የኢትዮጵያ ስምምነት ኮንፌዴሬሽን ነበረ እና ንጉሱ ያኔ በነበረው እምነትና ሐሳቤ ያኔ የነበረው መንግስት ኮንፌዴሬሽኑ አያስፈልግም እኛ እንሻላለን እኛ ጠንካራ ነን ብሎ ፌዴሬሽኑን ቀደደው። ያኔ ጠንካራና ኃያል የነበረው መንግስት ወድቆ የተቀደደበት ኃይል ደግሞ የለም ብሎ ታግሎ ዘመናት ቢፈጅም ኤርትራ ሀገር ሆነች። ይሄ የትናንትና ማስታወሻችን ነው። አሁን እንወያይበት ካል ናቅ የሚያረግ ሰው ካለ ልክ እንደ ኮንፌዴሬሽኑ አላቅ የሚያጋጥመውን ነገር በውይይት ካልተፈታ ደግሞ እዚ ዘረባ እዚ እንታይ ዝብል ዘሎ መሲልኩም እዚ ሰብ እዚ ሓያል ዋኒ ገይሩ ንልኡላውነት ናይ ኤርትራ ኣብ ሓንጎሉ ካብ ዝቐዶ ኣብ ሓንጎሉ ሪስፔክት ኣብ ልዕሊ ልኡላውነት ኤርትራ ካብ ዘጉድል ነዊሕ ዋኒ ገይሩ እንታይ ምስላይ ደምፃሎም ዘሎ ቅድሚ ዝተወሰነ ግዜ ዝተዛረበ ነይሩ እዚ ኣብ ግዜ ኣብ 50ታት ዝተፈፀመ ኮንፌዴሬሽን ኤርትራን ኢትዮጵያን ማለት እዩ ኣብቲ እዋን እቲ ንጉስ ዝነበረ ንሃይለ ስላሴ ማለት እዩ ነቲ ኩነታት ስለ ዘይተቐበሎ ሓያል ኢኻ ስለ ዝበለ ነቲ ኮንፌዴሬሽን ቀዲዱ እንታይ ገይርዋ ንኤርትራ ኣካል ግዝኣቱ ገይርዋ ጨቁይንዋ ኣኔክስ ገይርዋ ይውን ብሓይሊ ጎቢጥዋ ማለት እዩ ጎበጣ እዩ እዚ ዓለም ከንታይ ኢላ ናቲንግ ዓለም ወላ ሓንቲ ዝበለ ወላ ሓንቲ ተፃሕፈን ብዛዕባ ዝተዘርበ የለን ኣብ መፅሓፍ ናይ ዓለም ሰገድ ተስፋይ ክትረኽቦ ትኽእሉ እዮም ባዕሉ ክዛረብ ከሎ ስለሰማዕኩም እጂ ከንታይ ይብላ ኣሎ እዚ ዓብ ትምህርቲ እዩ ንዓናን ኢትዮጵያውያን እዩ ዝብል ዘሎ እንታይ ዓይነት ትምህርቲ ማለት እዩ ሕጂ እውን ንዘራረብ ንብል ዘለና እንታይ ደ ተዘራሪብና ከምቲ ኮንፌዴሬሽን ዝተቐደደ ከምኡ ክንቀዶ ንኽእል ኢና እንታይ ክቐድድ ዝኽእል ፈሊጥኩም ኣለኹም እዛ ለንቀነ ዘምፅኣ ልኡላውነት ናይ ኤርትራ እቲ ኣፍልጦ ነቲ ልኡላውነት ናይ ኤርትራ ዝሃብናዮ
كنسحبن خلينات بل زي نيرا تاجي this is the whole time أب حنقولوا نيريو بقف الزرابة نيريو حجي publicly publish كجبر وصل الجمرو بمزنع توت صحفات نتزرباناتو كما يجيركا ناي حقاوي بلا بلا وسيخكا قالوا قرب تسمعنات يلو زبل أجنان المفتاري سلازي from his mind أب حنقول نايزي أبتناتو منقستاوي inner circles ننوي حواندس أنعيو بقافو دما استزاربي سلازي أبي أحمد نلولاونات نيرترا أي خبرنيو نيرترا أفدق بحر ويقال يكون الأمانة تنتسليتو نلولاونات نيرترا كتف زدلي نيرترا كدمسس زدليو سلازي قازاخ قبرا قبل كله exactly مز كونسبت زي خاطر تعازو زلكا نيرترا بتدقاقامي خم قازاخ قبراينا لأن كان دما حلوف حليفهم دا ايكونوميست زبال مزيهت نتزرباناتو تتقيمم بتزلوا أسوار جيرو قازاخ مسلا خلي كبلو خلو حاب نسو زبالو تبقيسهم زبلو زلويو سلازي ني ايكونوميست مبالو كنا قفينا نغفيتانا هتلو بحفش عقل إذا سبزي عقم سأنبر نعانا نيرتراويان انتاي كقبرنا خمزلي انتاي كقبرنا خمزلي أبنت قزامتك عمت رئيسي أخول ترف أبنت نيرتراوي قبل على قبل علتي نسو زم حد رزلو بلتسقنان مرداتا كلوانا that's why من نيرتراوي نيرترا قانزا زلو نيرترا منفذ زلو تقامو خون ولا جنفريت كون I don't care مس أبي أحمد كتسرح كلها انت عين السب مخانكاي خاتقلتلنا نابي أحمد دما فوق يلوخو قحفوسب ويقول أبي أحمد كودق اللو كبهال كله ترى نا إثيوبيا بوليتيكا كودق سلوزلو ويقول ترى كم إثيوبيا وزي كون إذا سبز حلف زبالة حماق الجنة بلا إيرترالو حيل سلسانة عقم سلسانة كونتات سلزي تماشاش الليو سلزي نزي سبزي كابسورو مبنك إسكاملاي أقداسي يخون مغنياتو نحنا حماقناتو سلندلي وي وناي تهاجر حماق سلندلي كونن نزي سبزي بقالاتو أبتفل عليه مدرق نجيرو ناس سلزلو انتاي كجبر كم زلي so always remember كم تا confederation زجبرها هاي السلاسة جن تاز استورناتكو بعلاو كيات من لسلو زرد عن يرتزقون نتا federation قديدو مسكده انتاي قاتيمو وديقو هاي السلاسة زان تقوينو لو مي أنا نتنايلو لو نتناير ترى أفلو تهيبني قال خطول كلها نهاي السلاسة انتاي قاتيمو زبل سكت حسباي تغل نرسنات anyway دعو خي قبر كون كقات مكاز غلي تعج أنا هاي السلاسة it's just a matter of time نقصل أبز حلفة أبي بروباغندا كسرحوا لزقنيو أرسل دما دقيم ناخذ سمع لنا أبزي سمعوا زها زياد تري وازل لغناي سوماليا بريزيدنت أبز عربا أديس أبا خيدو بتناي مراغنا جرد مستشاتفة دحريوز قبراي مثل العربية تبال نزاز ربا زيادما ننوح نحيا لوان بروباغندا سريحة له مغنياتو بلتسقنا بروباغندا ناتو أبحثوا استمركسي نقرات متأمزاز ترى لك كمزي عثمان صالح مس نا أمريكا فليلوخ مسترغبة زمدنا نا إيرترا نا أمريكان كلتي وجنات نفس بقنك خيط كم تسمع عنز تبحال زربا بمنتهي كيرو مسهم مس إثيوبيا كزراربية إلو بمبال نحار 14 ساعة تقومت تما جندا شعو إيرترا ملس مسحبت له دما بوغيرا زموتت حسوتو مخانم دما عالم دقيم مزنة صاروا نزياد ما سريحهم لهم. There are 16 African countries in this continent, all of them are landlocked. And unfortunately, all of them have access to the sea. And the Red Sea is one of the seas that surrounds Africa. So if Ethiopia wants to reach the Red Sea, they can, but there are always standards, ways to reach. And I hope that they will follow that universally accepted standards to reach there. And I haven't seen any now war or contentious issues standing. I have been hearing rumors that Ethiopia and Eritrea are going to fight on the Red Sea and all this, but I've never officially heard it from it. But Somalia will never stand and support for any violence or any violation of sovereignty of any country in the world. So we hope that the Red Sea is a very, very important and strategic sea. Of course, Somalia is not immediately part, but it concerns our economy, it concerns our security, and we have a say on it. So we hope that all those countries who are bordering with the Red Sea and those who have security concerns about the Red Sea, all of them has to agree and has to understand each other. There is no country that can be allowed to violate the sovereignty and the territorial integrity of any other country. أرتيها مصر زخونة ملك تنزرباني هيبوهم زلو بريزنتنا سوماليا نيرترا طليموا نيرترا مس قبط زنبرو قديفهم إثيوبيا خويني قالنا بلو نويحهم سريهم لو نسق انتهي زلهم زلو
16 ዝኾና ለኣፍ ደገ ባሕሪ ዘይብለን ሃገራት ኣለዋ ኣፍሪቃ ኩለን እዚአን ሃገራት እዚኣተን ድማ ኣፍ ደገ ባሕሪ ይጥቀማ ኣለዋ ብኸመይ ብዓለም ለኻዊ ሕጊ ምስ ጎረባብተን ምስተን ኣፍ ደገ ባሕሪ ዘለወን ተረዳዲአን ተሰማሚዐን ተዘራሪበን ይጥቀማ ኣለዋ ኢትዮጵያ ድማ ልክዕ ከምኣተን ብትኽክል ከምቲ ብጅቡቲ ትገብሮ ዘላ ምስ ካልኦት ተዘራሪባ ክትጥቀም ትኽእል እያ ሶማልያ ኣነ ከም መራሒ ናይ ሶማልያ ናይ ማንም ሃገር ልኡላውነትን ግዛኣታዊ ሓድነትን ክድፈር ኣይድግፍን እየ ብኻላ ዘራርባ እንተራ ናይ ዓቢ ኣይድግፎን እየ ዝብሎም ዘሎ ሽሙ ስለ ዘይረቑሕ ዘይተረድኦም ኮይኑ ናይ ማንም ሃገር ልኡላውነትን ግዛኣታዊ ሓድነትን ክድፈር ኣይንድግፍን ኢና ኣይንሕግዝን ኢና እዩ ዝብል ዘሎ ኣይነተባብዕን ኢና ስለዚ ቀይሕ ባሕሪ ኣዝዩ ኣገዳሲ ስትራቴጂካዊ ባሕሪ እዩ ብዙሓት ሃገራት ድማ ኣገዳስነት ኣለዎ እቲ ሰላም ርቃትን ናቱ ዝኾነ ይኹን ኩናት ኢትዮጵያ ኩናት ክትገብር እያ ምስ ኤርትራ ገለ ዝበሃል ዘረባ ሰሚዐ እዚ ክኸውን ዘይግብኦ እዩ ንሕና ድማ ዝኾነ ይኹን ኩናት ይኹን ዕግርግር ኣይንድግፍን ኢና እቲ ቀይሕ ባሕሪ ድማ ዋላ ካብ ቀጥታ ኣብኡ እንተደየለና ኣባል ናይቲ ናይ ቀይሕ ባሕሪ ሃገራት ስለ ዝኾና ኣገዳስነት ኣለና ድምፂ እውን ኣለና እዩ ስለዚ ናብኡ ዝመፅእ ዝኾነ ይኹን ኩናት ኣይንድግፍን ኢና ተስፋ ገብር ድማ ኩላቶም ካባና ንላዕሊ ድምፂ ዘለዎም ነዚ ኩነታት እዚ ተገንዚቦም ጠጠው ከብልዎ እዮም ዝብሉ ዘለዉ ስለዚ ብኩሉ መዳይ ንሪኦ ዘለና እቲ ኩነታት ንፁር እናኾነ እዩ ዝመፅእ ዘሎ እዚ ከምዚ ኢሉ እናሃለዎ ከሎ እቲ ድራማ ምስ ኤርትራ ዝቕፅል ዘሎ ንሳቶም ድማ ብድራማ ዝስሕቡና ዘለዎ ድማ ክንቀፅል ክንሰምዕ ኣብዚ ቀን ወደ ቀን አዲስ ዜና እያሰማ ነው። ኢትዮጵያ ለሁለተኛ ጊዜ በተባበሩት መንግስታት ድርጅት ባስገባችው ደብዳቤ የራሴን ሉዓላዊነት ለማስከበር ዝግጁ ነኝ፣ ኤርትራ በሀገር ውስጥ በመግባት ግጭት እየቀሰቀሰች ነው ስትል ከሳለች። ወደብ እንደሚያስፈልጋትም ለተባበሩት መንግስታት ድርጅት በገባው ደብዳቤ ተገልጿል። የኤርትራና ኢትዮጵያ ጉዞ ከየት ወዴት እየሄደ ነው እያስባለ ነው። ግብጽ በተደጋጋሚ ኢትዮጵያን በተባበሩት መንግስታት ድርጅት ስትከስ እንሰማ ነበር። አሁን ግን ነገሮች ተቀያይረዋል። በአዲስ መልክ እየተካሰሱ ያስቸገሩት ኢትዮጵያና ኤርትራ ናቸው። ሁለቱ ሀገራት በተደጋጋሚ እርስ በርሳቸው በመካሰስ ላይ ይገኛሉ። ኢትዮጵያ በተባበሩት መንግስታት እንታይም ዝብሉ ዘለው ጉዳይ ናይ ኤርትራና ኢትዮጵያን እቲ ደብዳቤ ንሳቶም ዝሰደድዎ ዝዝክሮ ኮይና እንታይ ዝበሃል ዘሎ ሕጂ ኣብ መንጎ እዞም ክልተ ሓይልታት ዝግበር ዘሎ ምስሓሓብ ይቕፅል ከም ዘሎ እዮም ዛረብ ዘለው እንታይ እቲ ዘሰሓብ ዘሎ ዝበሃል ዘሎ ኣብዚ ድማ ንፁር ክኸውን ስለ ዘለዎ ደብዳቤ ሰዲዶም ኣለዉ ካልኣይ ደብዳቤ ናብ ዩኤን ሰዲዶም ኣለዉ እዚ ከዓ መንግስቲ ኤርትራ መልሲ ይብሉ ኣሎ እቲ መልሲ ተዋሂብሉ ዘሎ ብሓቂ ኣነስ ንፁር ክኾነና መንግስቲ ኤርትራ ኣብዚ ሕጂ ዘለናያ ናይ ሚድያ ፕሬዘንስ ናይ መንግስቲ ኤርትራ ናይ ብሓቂ ፅቡቅ እዩ ዘሎ ናይ መንግስቲ ኤርትራ ጥራይ ዘይኮነስ ወላ ኤርትራውያን ምሁራት ዝገብርዎ ዘለዎ ኣስተዋፅኦ እውን ናይ ብሓቂ ዝድነቕ እዩ I'm very proud of many scholars ዝፅሕፍዎ ዘሎ ብፍላይ በዓል retsbacon.com ኣብ ዝበሃል ዝወፅእ ዘሎ ኣርቲክልስ ካልኦት እውን ይኹን ዲፕሎማት ናይ ኤርትራ ኣብ ኤክስ ዝፅሕፍዎ ዘሎ ክሪኦ ከለኹ ተስፋ ዝህብ እዩ ምክንያቱ ኤርትራ ነቲ ዘለና ኩነታት ንዓለም ምንጋር ምፅሓፍ ኣገዳስነት ከም ዘለዎ ኮይኑ ስለስማዓኒ ሚኒስትር ሓበሬታ ናይ ኤርትራ ድማ ነዚ ኩነታት እዚ ቀፃሊ ኣብ ምምላስ እዩ ዝርከብ which is good ኤርትራ ብሓይሊ ብኩነታት ናታ ንዝኾነ ዝመፃ ፈተና ክትምክት ትኽእል እያ ግን ንሱ እናኽኣልና ከለና ኣብ ባይታ ተሳዒርና ዘይኮነ ፀገምና ኮይኑ ዘሎ ብሓሶት ኣብ መጋባያታት ሽግር እናፈጠሩልና ንሱ ነቲ ሃገር ሃሲዋ ዘሎ ስለዚ እነዚ ናይዕና ክንሓልፎ ይንኽእል ኢና ስለዚ ነታ ካልኣይቲ ደብዳቤ ናይ ዩኤን ናይ ኣቶ የማነ ገብረ መስቀል ናይ ሚኒስትር ጉዳያት ወፃኢ ናይ ኢትዮጵያ ዶክተር ጢሞቴዎስ ጊድዮን ናብ ጀነራል ሰክረታሪ አንቶኒዮ ጉተሬስ ዝሰደዳ ሪዮም እዮም ናይ ብሓቂ ምስላ ሂቦም ሰዲዶም ኣለዉ እሱ ድማ ጭጉራፍሲ ሃሪማ ትእዊ ከም ዝበሃል ንሳቶም ባዕሎም ሃሪቦም ወላ ነታ ጭጉራፍ ሃሪማ ትእዊ እውን ብእንግሊሽ ተርጉሞም ሰዲዶምሎም ኣለዉ እቲ ዘረባ ድማ ስለምንታይ ከምኡ ይብሉ ኣለዉ መዓልታዊ ደይ ኢን ደይ ኣውት ዝሓለፈ 2 ዓመት this is exactly እንታይ ኢለ ፅሒፈ ነይራ ነው ተመሳሳሊ ግን ናተይ ፅሑፍ is nobody ኣነ ተራሰብ ናይ ተራሰብ ፅሑፍ ኣገዳስነት የብሉ ናይ ሚኒስትሪ ሓበሬታ ናይ ኤርትራ ማለት ፎሬን ፖሊሲ ናይ ኤርትራ እዩ እዚ እዚ ኣገዳሲ ንክልተ ዓመት ብልፅግና ከም ፖሊሲ ጭሩሑናቱ ሒዝዎ ዘሎ ጉዳይ ናይ ልኡላዊ ኣፍ ደገ ባሕሪ ናይ ኤርትራ ዝጥምት እዩ ነይሩ ንላባም ኣምተልዩ ኣገሊዩ ሽም እናረቑሑ ኣገሊዩ ድማ ሽም ገዲፎም ቅድሚ 30 ዓመት ናትና ዝነበረ ብላብላ እናበሉ ብኣሽሙር ብጉዳይ ናይ ኤርትራን ብልኡላዊ መሬት ናይ ኤርትራን ብልኡላዊ ኣፍ ደገ ባሕሪ ናይ ኤርትራን ክዛረቡ ዓመታት ኣቁፂሮም ኣለዉ ስለዚ እዚ ከም ኤርትራ ከታቃልዖ ዘለዋ ኢና ክንብል ከለና ፅቡቅ ገይሮም ድማ ኣስሚሮም የጋልፅዎ ኣለዉ ካልእ እውን ሓቂ ንምዝራብ እቲ እንግሊሽ እውን ቅልል ዝበለ እዩ which is beautiful ንዓይ ሰሚዖም ወይ ንካልእ ሰሚዖም ዘይኮነስ ኣገዳስነቱ እውን ንሪኦ ኣለና ስለዚ እዚ ፅቡቅ እዩ ቅልል ዝበለ እንግሊሽ ጌርካ እንዳ ኣቢ ኩላቶም እውን ከም ንፈልጦም ክርድኦም ብዝኽእል መንገዲ
ምክንያቱ ዲፕሎማሲ ማለት ድማ ንኩሉ ክርድኦክ ብዝኽእል መንገዲ ምግባር ማለት ስለ ዝኾነ the intense propaganda እቶም ጆርጆ ገለገለ ትብልኻ ድሓን ናት ክብሪ እቶ ይቕበለልኩም እየ ኣነ ግን ዝመስለኒ ክዛረብ the intense propaganda campaign aimed at whipping up ብሕፅር ዝበለ has been accomplished by reckless and provocative self-rattling ስለዚ እዚ ንሪኦ ዘለና ፅዑቕ ዝኾነ ዲፕሎማሲ ሓንሳብ ብቃላት ሓንሳብ ብዝተፈላለየ ተንኮል ዝመልኦ ነገራት ሕልፍ ሓሊፍካ ድማ ወታደራዊ ኣፅዋራትን ሓይልን እናርኣኻ ተሃዲድ ዝመልኦ መንገዲ ዝግበር ዝነበረ ነዊሕ እዋን ኤርትራ ብትዕግስቲ ስቕ ኢላ ሓሊፋቶ ስቕ ኢላ ሓሊፋቶ ጥራይ ኣይኮነ ካብታ መጀመርያ ዝፀሓፍዋ ኣብዚኣ ጥቕሲ ገይርሎም ኣሎ ነዚ ኣብ መወዳእታ እንታይ ይብላ ኣሎ for its part ኤርትራ እንታይ ገይራ ነይራ መጀመርያ አብይ ኣሕመድ ኣብ ፓርላማ መፅኡ ብዛዕባ ኣፍ ደገ ባሕሪ ምስ ተዛረበ ኤርትራ ፀሓፈት እንታይ ነይራ ንድኩሎም he explicitly stated for the outset that it will not as ever be drawn into ስለዚ ኤርትራ ኣብ ዝናቶም ዕንደራን ሕማቕ ኣጀንዳን ሓሸውየን ክትሳተፍን ኣብ መጋባያ ክትወርድን ከም ዘይትደሊ ንኩሎም ቅዱሳት ኤርትራውያን ድማ በዚ ዝወፁ ዘሎ ፕሮፓጋንዳ ከይትደናገሩ ብኡ ተቐስቂስኩም ድማ ናብ ሕማቕ ዘረባን ናብ ሕማቕ ኩነታትን ኣይትኸይዱ ብምባል ቀዳመይቲ መንግስቲ ኤርትራ ዝመለሳ ዘያ ነይራ ግር ደበለቶም ኤርትራ ዘይግደስ መንግስቲ እዩ ክምልስ ኣይደልን እዩ ብምባል ድማ ልቦም ጠፊዎም እዚ ኤርትራ ካብ መጀመሪኡ ክሳብ ሕጂ ከምቲ ዝድለ ይመለሰትሎም ንሕና ውይልና ኢና ሓቂ ንምዝራብ ኤርትራ ክትምልሰሎም ኣለዋ ንብል ነርና ኤርትራ ግን ዲፕሎማስያዊ ብስለት ኣርእያ ነይራ ኣብዚ ጉዳይ እዚ ግን እዚኦም ጎረቤትና ግን ነቲ ዲፕሎማስያዊ ብስለት ናትና ወይ እውን ትዕግስቲ ናትና ከም ድኻምነትን ከም ዘይምዝራብን ገይሮም ስለ ዝወስድዎ ሃሪሞምካ ቅድሚኻ ቀዲሞም ክኸሱኻ ኢኻ ንርኢ ኣለና ንዓኻ ሃሪሞም ኣብቂዖምካ ፀዲፎምካ ዘሊፎምካ ልውላውነትካ ደፊሮም ኩናት ክውጁልካ እናሓሰቡ ቅድሚኻ ድማ ኣብቲ ቤት ትምህርቲ ከይዶም ነቲ መምህር ይኸሱኻ ማለት እዩ ስለዚ እዚ ንሪኦ ዘለና ድማ ሓሶስ ስለ ዝኾነ ኤርትራ ንጀነራል ሰክረታሪ ኮፍ ኢሎም ነጊሮም ነይሮም ሕጂ ድማ ነቲ ፓብሊክ ኦፒንየን ድማ ነቲ ዓለምና ነቲ ሚድያ ድማ ሼፕ ክገብርዎ ስለ ዘለዎም ዘድሊ ግብረ መልሲ ብምሃቦም እዚ ዝሕጉስ ነገር እዩ ኣነ ተሓጒሰ ኣለኹ ምክንያቱ ዓቕሚ እናሃለወካ ከሎ ነቲ ኣገባብ ትክክለኛ ኣገባብ ምኽታል ድማ ልዑል ኣገዳስነት ኣለዎ ስለዚ እዚ ንሪኦ ዘለና ካብኡ ቀፂሎም እውን እንታይ ይብሉ ፕሬዚደንት ኤርትራ ሚኒስትር ሓበሬታ ጥራይ ዘይኮነስ እዚኣ ዘረባ እዚኣ እውን ብፅቡቅ ገይሮም እዮም ነጊሮማ ኣነ እውን ከምኣ የዘሊ ነይረ እዚ ከም ንዝክሮ ፕሬዚደንት ናይ ሃገር ኤርትራ ኣነ ብሚኒስትር ሓበሬታ ጥራይ ዝፀሓፍ ዘይኮነ ፕሬዚደንት ሃገር ኤርትራ ኣብ ሃገራዊ ቴሌቭዥን ቀሪቡ ናይ ኩናት ሸውሃት ከም ዘይብላ ኤርትራ ዝኾነ ይኹን ናይ ምስፍሕፋሕ ሕልሚ ከም ዘይብላ ናይ ዝኾነ ይኹን ንጎረባብቲ ክቕስቅሰሉ ትኽእል ዕላማን ኣጀንዳን ከም ዘይብላ ንኩናት ተበጊሳ እውን ከም ዘይትፈልጥ እቲ ኩናት ተገዲዳ እንተኣትያቶ ግን ልኡላውነታን ግዛታዊ ሓድነታን ንኸተኽብር ክትመክት ከም ትኽእል ነጊሩ ነይሩ እዩ ስለዚ ብልፅግና ብተደጋጋሚ ብድሮናትን ብነዋሕቲ ሚሳይላትን ብካልን ገይሩ ከፈራርሃናን ክሃርመናን ኢሉ ተሕዲድ ይገብር ከም ዘሎ ንምንታይ የድልየ ከም ዝነበለ ድማ ከም ዝመለሰሎም እዩ ዝንገር ስለዚ ኣብ መወዳእታ ድማ ዓዲ ዋዕሉ እዚ ኩናት እዚ ኣየድልየናን እዩ ንዓኹም ኣየድልና ዓና የድልየና ካልእ ቀዳምነታት ኣለና ንስኻትኩም ጉዳይ ውሽጣዊ ፀገማትኩም ግበሩ ንሕና ድማ ካልእ ቀዳምነታት ኣለና ኩናት ኣየድልየናን እዩ ኢሉ መሊሱ ነይሩ እዩ ብምባል ነቲ ሬከርድ ስትሬት ይገብሮ ኣሎ ነቲ ዝበሃል ዘሎ ኩነታት ፅቡቅ ዝኾነ እዋናውን ኣገዳስን መልሲ ይህብሉ ኣለዉ this is ንሕና ንምነዮ ንደልዮን ድማ ንሱ እዩ ስለዚ ከምዚ ስለ ዝኾነ ድማ ንዝግብኦም ነገራት ኣብ ግዜኦም ምምላስ ሰናይ ነገር ዓብ ነገር ኮይኑ ይስማዓና ንሕጎስ ድማ ምክንያቱ ነዚኣቶም እዚ እቲ ደብዳቤ ኣካል ግዜ ገሊፅናልኩም ነርና ስለዚ ነዚኦም ስኢልካ ምርኣይ ወይ እውን ስኢልካ ምሕላፍ ክሳዕ ክንደይ ሽግር ከም ዝፈጥር ስለ ዝፈልጡ ፅቡቅ ዝኾነ ከም ትሪእዎ ዘለኹም እቲ ኩነታት ናብ ተፈላለየ መንገዲ ከይዱ ነይሩ ቢቢሲ ኣብ ዝለንቀነ ሓደ ኣርቲክል ኣውፅኡ ነይሩ ነዚ ኩነታት ደብዳቤ ናይ ኣቢ ተጠቂሞም ማለት እዩ ኢትዮጵያ ንኤርትራ ብልክዕ ሪኹም ነታ ደብዳቤ ተጠቂሞም ኤርትራ ኢትዮጵያስ ንኤርትራ ምንታይ ክሳታ ይብሉ ኣለዉ ንኩናት ተነቅሕ ባሕሪ ትዳሎ ከም ዘላን ኣብ ውሽጣዊ ኩነታት ናታ ድማ ኢዳ ትእቱ ከም ዘላን ከሲሶም ኣለዉ ምስ ዝተፈላለዩ ሓይልታት ኮይና ትጥቃዓና ኣላ ዝብል እዚ ኣልጀዚራ ቢቢሲ ኩላቶም ነቲ ንሳቶም ዝሰደድዎ ደብዳቤ ናብቲ ዩናይትድ ኔሽንስ ጥራይ ዘይኮነ ነቲ ደብዳቤ ፓብሊክ ስለ ዝገበርዎ ናይ ዜና ምንጪ ይኸውን ማለት እዩ ንዑ ተጠቂሞም ድማ ንሃልካ ቢቢሲ ዶ ኣልጀዚራ ዶ ካልኦት ዶ ንሕና ምናልባት ሓሰውቲ እዮም ክንብሎም ንኽእል ኢና ብዙሕ ሰብ ዘንብቦም ሚድያታት እዮም ንፖሊሲ ዝጥቀምሎም ሰባት ሚድያታት ድማ እዚኦም እዮም ስለዚ ነዚ ፓብሊክ ኦፒንየን ቀልጢፍካ ሓሶት ምዃኑ ኤርትራ መልሲ ተይባትሉ ኤርትራ ዝሃበቶ መልሲ ድማ ከምዚ ኢሉ ክኣቱ ይኽእል ግን ኤርትራ ቅድሚ ኤርትራ መልሲ ምሃባ እዚ ኣርቲክል እዚ ዝወፅኡ ኣሎ ሕጂ ሳቶም ነቲ ኣጀንዳ ቱ ሰም ኤክስተንት ሰሪሕሎም ኣሎ ክትብል ትኽእል ኢኻ ግን ብሓሶት ትመርሓ ሃገር ወይ እውን ነዊሕ እዋን ተንብራ ሃገር ክትህሉ ትኽእል ኒያ ስለዚ እዚ እውን ሓደ ካብቲ ዘሎ
ናይ ብሓቂ እዋናዊ ዝኾነ ቃልሲ ካብኡ ከይወፃና ከለና ኣብቲ ናይ ወታደራውን ካልእን ከይሓለፍና ከለና ድማ ኣብዚ እንታይ ንርኢ ኣለና ሱዳን ቀዳማይ ሚኒስትር ናታ ናብ ኤርትራ ሰዲዳ ኣላ ስለዚ እዚ እውን ኣገዳሲ ምዕባለ ናይ ዲፕሎማሲ እዩ ምናልባት ንሕና ሳቶም እውን ሓደ ኣብዚ ደገፍ ንምርካብ ብዙሕ ፃዕሪ ይገብሩ ከም ዘለውን እቲ ፕሬዚደንት ናይቲ ሃገር ናብ ዩሮፕያን ዩኒዮን ናብ ብራስልስ ምስታ ፕሬዚደንት ናይቲ ኮሚሽን ተራኺቡ ከም ዘለውን ብዙሕ ዲፕሎማስያዊ ጉያታት ይገብሩ ኣለዉ but in Ethiopia this is nothing special ዲፕሎማሲ ሕፅረት ናይ ዲፕሎማሲ ወይ ፀገም ናይ ዲፕሎማሲ ስለ ዘለዎም ኣይኮነን ሽግር ዘለዎም ዓለም ለኻዊ ሕጊ ንኽጥሕሱ ኤሮጳ ንባዕላ ሽግር ዘሎ ብፍሉይ ከተባብዖም ዝኽእል ኩነታት የለን ግን ይጎይ ኣለዎ እዮም ኤርትራ ድማ ብግድያ ከነወዳድሮ ኣገዳስነት የብሉን እዚ ናይ ሱዳን ናብ ኤርትራ መፅኡ ዘሎ እቲ ፕራይም ሚኒስተር ብመንገዲ ሚኒስትር ሓበሬታ ናይ ኤርትራ ወፅኡ ዘሎ ማለት እዩ The Sudanese delegation led by Prime Minister Dr. Kamal Idris has arrived in Asmara. The delegation was accorded demo qabablat geerulu naikiltium waganadma nituzolo zimdina maniska nimcmaq Sudan wana qadasi nana qadasi tagar sለ ዝኾነት Sudan ዘለና ዝምድና ውን ልዑል ኣገዳስነት ኣለዎ ንንግዲ ይኹን ካልእ ስለዚ ኤርትራ ምስ ግብፂ ዘለዋ ዝምድና ፅቡቕ ንሃለወ ሱዳን ድማ ፅቡቕ ዝምድና ምስ ሕጂ መንግስቲ ናተረጋገፀ ዝኽእል ዘሎ መንግስቲ ፅቡቕ ዝምድና ምህላውና ኣብዚ ሕጂ ኣብ ዲፕሎማሲ ኣብቲ ናይ ጉርብትና ኩነታት ፅቡቕ ስእሊ እዚ ኤርትራ ኣብ ጉዳይ ናይ ሱዳን ሓናፂ ኣበርክቶ ከም ዘለዋ ኣብ ጉዳይ ናይ ሶማልያ ከምኡ ኤርትራ ምስ ዝኾነ ይኹን ሽግር ከም ዘይብላ እዚ ዓይነት ስእልታት ንኤርትራ ወሳንን ኣገዳስን ስለ ዝኾነ እዚ ከም ፅቡቕን ፕላስን ጌርና ክንሪኦ ኢና ሕጂ ናበይ ክንከይድ ኢና ናብቲ ኣገዳሲ ወታደራዊ ረፅሚ ዘሎ ክንሰግር ኢና let's go Fano forces seize strategic city of Gashena in major military upset. North Wollo, Ethiopia, in a dramatic military development that analysts are calling a potential turning point in the Amhara conflict, Fano forces have captured the heavily fortified city of Gashena after breaking through multiple defensive lines in a surprise offensive. The strategic victory came after what sources describe as the most intense fighting scene in North ከተማን በቁጥጥራቸው ማስገባታቸው እየተገለጸ ነው። መረጃዎች እንደሚያመለክቱት ከባባድ ምሽጎች ተሰብረው ነው ፋኖዎች በአሁኑ ሰዓት የጋሸናን ከተማ በመክበብ ወሳኝ የተባሉ የከተማዋን ክፍሎች በእጃቸው ያስገቡት። ሌሎች በወሎ አካባቢ የሚገኙ ቦታዎችንም ፋኖዎች በእጃቸው እያስገቡ ነው። በትላንትናው ዕለት የኮንን ከተማ መቆጣጠራቸው ይታወሳል። የዘውትር ተሳታፊያችን መስመር ላይ ይገኛል። እዚ ንሪኦ ዘለና ኩነታት ናይ ፋኖ ነዚ ገሸና ዝበሃል ዘሎ ከተማ ዝተቆፃፀርዎ ኣዝዩ ኣገዳስን ስትራቴጂካውን ስጉምቲ ምዃኑ ብኩሉ መንገዲ ክግለጽ ሰሚዕና ኣለና እዚ ድማ ክሳዕ ክንደይ ኣገዳስነት ከም ዘለዎ እዚ ኩነታት እዚ ክንርኢ ክንፍትን ኢና ምክንያቱ ኣብይ ኣሕመድ ለንቀነ ዲኸሙ ወላ ካብ ነዊሕ እስከቶም እንታይ ዝብል ፕሮፓጋንዳ ይገብር ኣሎ ስምዑ ኣብዚ ጠረፉ ላይ ካልተሰራማ ቤቴ ወንድም አልወለድሽ መካነሽ ኢትዮጵያ እናቴ ይላል ማለት ጀግናው የሀገር መከላከያ ሲፎክር እንቆሰቆሰለታለን ጓዶች አሰብ ጠረፉ ላይ ካልተሰራማ ቤቴ ወንድም አልወለድሽ መካነሽ ኢትዮጵያ እናቴ ከም ትሪዎም ደለኹም ሰፊሕ ዝኾነ ፕሮፓጋንዳ ብዓሰብ ኢልካ ምስቲ ኩነታት እቲ ሕጂ ዘሎ ንሪኦ ዘለና ወታደራዊ ስጉምቲ ዳ ድሂልዎም ስለ ዘሎ እምበር እቲ ዘሎ ኩነታት ናይ ብሓቂ ኣሰብ ዕላማ ናቶም ናብ ኤርትራሲ ንጹር ከም ዝነበረ ኢና ንርኢ ዘለና የግዳስ እቲ ኩነታት ከምቲ ንሶም ዝሓሰብዎ ዘይኮነ ኣውያት ዝፈጠረሎ መድረኽ ኢና ርኢና ዘለና ኣብዚ እውን ብስፍሕ ዝበለ መንገዲ ድግለጽ ዘሎ እቺ ጋሽና መስመር እዛች ጋር ጥንቀት ያስፈራል በዛ ጋር ሽብር ያደርጋል እኔ እኮ ያናግደ ቀድሜ እንዲህ ያረጋሉ ብዬ ተናግረ ያንኑ ማለት እንደዛው የተናገሩ ያፈለው በለፈለፍ ስጋት የተናገሩ በዛ በኩል መጣው መከላከያ አስተካክሎ ተነቀሽ አለቃ ምናምን ይለኛል እዚያ ቦታ እዚያ ክንምንት ስለምንታይ ያዛ ገሸናት በሃል ቦታ ክንድዚ ሕሚማቶም ዘላ ንዝብል ካብ ጀነራላቶም ንስማ ክንድምንታይ አገዳሲት መዃና ዛ ቦታ ከሲሮማ ዘለው ካብ ጀነራል ናይ ኢትዮጵያ ስሙ ያሴና አሁን ያለን ሁኔታ እንዳብራራ እድሉን ስለሰጣችሁኝ በጣም አመሰግናለሁኝ። እንግዲህ ጋሸና የሚባለው ነገር ለጠላት የመቀሌን ያክል የሚያዩት ቦታ ነው።
እንታይ ዝብል ዘሎ እዚ ኣብቲ ናይ 2022 ዝግበር ዝነበረ ኩነታት ትግራይ ናይ TDF ሰራዊት ናይ ትግራይ ንኣዲስ ኣበባ ገጹ ኣብ ዝኸደሉ ዝነበረ እዛ ቦታ እዚኣ ዛጋሸና ትበሃል ዘላ ቦታ ክንዲ ምንታይ ኣገዳሲት ክንዲ መቐለ ደረጃ ኣገዳስነት ከም ዘለዋ ነቲ ኩናት እቲ ክገልጽ ኢሉ ኣብ ስቱድዮ መፅኡ ይዛረብ ኣሎ ደሰይም ቦታ እታ ተሓይዛ ዘላ ስምዑ ሕጂ ንምንታይ እዛ ከተማ እዚኣ አገዳሲት ኮይና ንዝብል ስምዑ ወካባፎ ለምንድን ነው ይህን ቦታ የሚያዩት? እዚህ ላይ እንደምናየው ከጋሸና ወደ ደብረታቦር በአጭሩ መግባት ይቻላል። ደብረታቦር ከገባ ቀጥታ የሚሆነው ነገር ደብረታቦር መሃል ከገባ ባህር ዳርንና አዲስ አበባ ወይም ደግሞ ከዚህ ከደቡብ የሚመጣውን ትቆርጣለህ ማለት ነው። ባህር ዳር ለመግባትም በጣም አጭር መንገድ ነው። ከዛ በተረፈ ወደ ደቡብ ለመሄድ በተለይም ከጋሸና ተነስተ እነ ኮንን እነ ወረኢሉ ወረይመኑ እያልክ ወደ ሸዋ ለመግባትም በጣም አጭር መንገድ ነው። ከጋሸና ተነስተ ወደ ወረኢሉ እና ወደ ምስራቅ ለመሄድም በጣም ቁልፍ ቦታ ነው። 3/4ኛው ሰራዊቱን ግስጋሴና ከም ትሪእዎ ዘለኹም እዚ እቲ ጋሸና ትበሃል ተተሓሒዛ ዘላ እዚኣ ቦታ ኣዝያ ኣገዳሲት ስትራቴጂካዊት ቦታ ምዃና ባጫ ደበለ ባዕሉ ኣብ ስቱድዮ መፅኡ ነቶም ኦዲየንስ ናቶም ይዝገልጽ ዘሎ። ስለዚ ናብ ዝተፈላለየ ቦታታት ሰራዊት ናይ ኣብይ ኣሕመድ ብድሕሪት ንዘሎ ሎጂስቲክ ናቱ ብነፋሪት ጥራይ ከኣትዎ ዝኽእል ሕጂ እዛ ቦታ እዚኣ ድማ ኣዝያ ስትራቴጂካዊት ከተማ ስለ ዝኾነት ምስ ብዙሓት ከተማታት ተተሓሓዙን ስለ ዝኾነት ፋኖ ነዚኣ ቦታ እዚኣ ኣጥቂዑ ክቋፃፀራ ምኻሉ ፋኖ ተራ ኩናት የካይድ ከምዘየለ ኣብዚ ወላ ኤርትራውያን እውን ኣብታ ሕሙማም እንዲኦም ቤላ ገይሮም ዝዛረብዎም ዘለው ነዛ ጉዳይ እዚኣ ኣማንኤል ቢደ ማርያም እውን ገሊፅዋ ነይሩ። ናይ ጋሸና ኣብ ኢድ ፋኖ ምውዳቓ መጀመርያ ናይቲ ውድቀት ናይ ኣብይ ኣሕመድ ምዃኑ ኢና ንርኢ ዘለና። ነዛ ቦታ እዚኣ ኣብ ትሕቲ ሰራዊት ናይ ትግራይ ንኸይተኣቱ ብርቱዕ ኩናት ተኻይዱ ነይሩ። ኣብቲ ኣብይ ኣሕመድ ናይ ኤርትራ ብርኪ ናይ ኤርትራ ስዒሙ ብርኪ ናይ ኤርትራ መራሒ ስዒሙ ፕሬዚደንት ኢሳያስ ስዒሙ ሓግዙ ንርድኡን ኢሉ መፅኡ ክረድኦም ከሎ ማለት እዩ። ነዚ ድማ ኩሉ ግዜ ኣስተውዒልና ክንሪኦ ክንክል ኣለና። ጠላማት ስለ ዝኾኑ ምናልባት ታሽዑ ዘተሓነቶም ኢድ ሎሚ መን ከተጥሕኖም እያ we don't know ዝኾነ ናቶም ፀገም እዩ። This is not just another battlefield loss. It is a strategic collapse in the very heart of Ethiopia. ስለዚ እዚኣ ናይዛ ከተማ እዚኣ ኣብ ቁፅፅር ናይ ፋኖ ምውዳቓ ተራ ዓውደ ኩናት ወይ እውን ሓንቲ ዝኾነ ቦታ ምቁፅፃር ማለት ኣይኮነን። እዚ ስትራቴጂካዊ ውድቀት ናይ ሰራዊት ናይ ኢትዮጵያ ናይ ኣብ ውሽጢ ኢትዮጵያ ዘጋጥም ዘሎ እዩ። መንግስቲ ኢትዮጵያ ኣይኮነን ክልል ኣምሓራ ንክቋፀር ወይ ንፋኖ ከዳኸም ወይ ገለ እንተኮይኑ ነቲ ፋኖ ምንቅስቃሳት ናቱ ክበትከሉ ዝኽእል መንገዲ ክገብር ክኽእል ነይርዎ። ይግዳስ ከም ትሪእዎ ዘለኹም ኣብ ፋኖ እንታይ ብልጫ ኣለዎ ኣብ ልዕሊ ንመለስ ተሓ ነዚ ናራና ክንከይድ እንታይ ክበርሃልና ፋኖ ስለምንታይ እዩ ዝያዳ ንኣብይ ኣሕመድ ሓደጋ ኮይንዎ ዘሎ እንድሕር ኢልካ ፋኖ ሎጂስቲክስ ናቱ ሎካል እዩ። ዋላ እኳ ዝተፈላለዩ እዝታት ናይ ፋኖ እንተለው ኣብ መንጎ ሓትሕዶም ዘሎ በብወገኖም ስለ ዝዋጉ ኔትወርክ ይደለዎም እምበር ኣብ ቦትኦም እቲ ሎጂስቲክስ ናቶም ሰራዊት ናይ ኢትዮጵያ ግን ካብ ሓደ ቦታ ሎጂስቲክስ ዝመፆ ስለዚ እቲ ዘሎ ኩነታት ምግንዛቡ ኣገዳሲ እዩ። ስለምንታይ ሰራዊት ናይ ኣብይ ካብን ናብን ሎጂስቲክስ ክመፆ ክኽእል ኣለዎ። ኣብ መንጎ ክትቆርፆ ተኽኢልካ ድማ ሰራዊት ኮነ ዲስኮኔክትድ እዩ ዝኸውን። ስለዚ እቲ ተበቲኹ ንድሕሪት ዝተርፍ ሰራዊት እንታይ ክኸውን ዝኽእል ልክዕ ከምዚ ባፅዒ ምስ ተሓዘት ንመስመር ባፅዕን ኣስመራ ኣብ ዝበተኽሉ ግዜ እቲ ሰራዊት ኣብ ከረን ዝነበረ ወይ እውን ኣብ ካልእ ቦታታት ዝነበረ ካብ ባፅዒ ምስ ተበተኸ መስመር ምስ ተበተኸ እንታይ ክገብር ጥሜት ኣብነት ትዝክሩ እንድሕር ኮይንኩም ብፍላይ በዓል ከረን ዝነበርኩም ትፈልጥዎ ኢኹም። ኣብ ካልእ ከተማታት እውን ኣብ 1990 ከመይ ዝበለ ጥሜት ነይሩ ኣብ ከረን ከመይ ዝበለ ዳርጋ ብዙሕ ሰብ እዩ ተሸጊር ነይሩ። ስለምንታይ ባፅዒ ሻዕብያ ስለ ዝሓዘ ሻዕብያ ሒዝዋ ነቲ ረድኤት ንክሕልፉ ምስቲ ደርጊ ክሰማምዑ ክኽእሉ ነይሩ። ስለዚ ኣብ መንጎ እቲ ኩነታት እቲ መግቢ ከምቲ ዝድለ ይመፅእ ስለ ዘይነበረ ኣብ በዓል ከረን ድማ ብፍላይ ኣይዶነ ናይ ካልእ ክገለፅ ኣይክእልን ንእሽተይ ስለ ዝነበርኩ ኣከባቢ ከረን ብዙሕ ሰብ ዓድታቱ ብደርጊ ተታሒዙ ኣብ ከተማ ተጓሒፉ ስለ ዝነበረ ክሓርስ ኣይክእልን ነይሩ፣ ክዘርእ ኣይክእልን ነይሩ። ስለዚ ማራ ከቢድ ዝኾነ ግዜ ነይሩ። ኣብ ካልእ ቦታታት እውን ነይሩ ኸውን ግን ናይ ከረን ካብ ከረን ሰብ ተስፋ ቆሪፁ ናብ ቁርደት ገፁ ምክንያቱ ኣብ ቁርደት ሓራ ወፂኣ ስለ ዝነበረት ካብ ሱዳን ዝኣቱ ገለ ነይርዋ መስለኒ ሰብ ብዙሕ ኣብ ቁርደት ገለ ንሱዳን ገፁ ብዙሕ ይከይዱ ሽዑ
بحفشة انتي نخنري لنا اتسراويت ناي أبي كما يجيرو كات أوف تقريت خمزلون نزي كوينات زدما نتبه مغيرو زغبرلو كنتاتي نابليوم زغلص وزلو سمعوا ما بزنتهم نايم حرام ميديا زلو وزلو it's very important one ንቅናቄ ደጋፊ እንኳን ደስ ያላችሁ ማለት በዚህ አጋጣሚ ወዳለው መሳይ ምክንያቱ ጋሸና ከተማ በጣም ስትራቴጂክ ቦታ ናት በህዋት ጦርነት ጊዜ የምታውቀው በጣም ብዙ ፍልሚያ ከዚህኛውም ከዛኛውም የሚዋደቁባት ናትና በየአቅጣጫው መግቢያ ናት ለወልዲያም ጎንደርም ደላንታም ወደዛም ወደዚህም መፈናፈኛ ቦታ ናትና ስትራቴጂክ ቦታ ስለሆነ ትልቅ ድል ነው ማለት ነው ደሴም ወልዲያም አካባቢ ዱብ ያሉ እንደሆነ ነው የምንሰማው እና ግን ከሁሉ በላይ አሁን ሰሞኑን የሚታየው በሰው አይምሮ ውስጥ በኢትዮጵያውያን ውስጥ በኢንተርናሽናል ኮሚኒቲ ውስጥ ነው መሳይ አሁን ፋኖ ማይቲውን እያሳየ ነው ወይም ደግሞ ይሄ ምንድነው ስትሬንግዙን ጥንካሬው ማለት ጀግንነቱን ምሽግ በመስበር exactly ስለዚህ እንዳይም ዝብሉ ዘለው ተሐቅስዩ ፋኖ ተራ ኦርጋናይዜሽን ከም ዘይኮነ ፕሩፍ ገይሩልና ዓለም ወፋኖ ሓደ ሽፍታ ሓደ ቦታ ኮይኑ ፀረ ህዝብ ዶ ገለዶ ማያዶ ማያይዶ ዝብልዎ ዝነበሩ ናተይ ዲሞር ኮኦርዲኔት ዝኾነ ስትራቴጂካዊ ዝኾነ መጥቃዕቲ ክገብር ዝኽእል እዩ ስለዚ እዚ ኩነታት እዚ ድማ ንሃበነ ሰራዊት ኣለኒ ድሮናት ኣለኒ ሚሳይላት ኣለኒ ጀንዕፍሪት ኣለኒ ዝብል ዝነበረ ንከምዚ ዓይነት ስትራቴጂካዊ ቦታ ከሲሩ ከሎ ስጉምቱ ወሲዱ ከትሕኖ ዘይምኽኣሉ ኣቢ ክሳዕ ክንደይ ዝተዳኸመ ሰራዊት ከም ዘለዎ ኢና ንርኢ ዘለና ኣብ ኣዲስ ኣበባ ኮይኑ ንሱ ይዕልል ኣሎ እንታይ ክዕልል ግን ሻቅሎት ናቱ ጥር ዝበፅሕ ከም ዘሎ ኣክቲቭ ዝገብር ዘሎ እምበር ፍርህናቱ ጥር ዝደይቡ ከም ዘሎ ድሕሪ ዝተወሰነ ግዜ ክንሰምዕ ኢና እውን ኣብ ኣዲስ ኣበባ በትርኩም ሒዝኩም ተዳለዉ ይመፅኹም ኣለዉ ዝብል ጎስጓሱን ክገብሩ ከም ዝኽእሉ ስለዚ እቲ ኩነታት ንዑ ንከትሕኖ ንፕሮፓጋንዳ ኢሉ ዝዓደሞ ሰብ ድማ ኣሎ ለንቀነ እቲ ዘራእይ ተንኮል ዝኾነ መፅኡ እንዲ ዘሎ ግን ነዚያ ሓንተቦ ናይ ኣማኑኤል ዝበተኽኩልኩም ክውዳልኩም ኤርትራውያን ፀሓፍዋ እዮም ስለዚ ነዛ ገሸና ብምቁፅፃር ፋኖ ኮንትሮልስ a major artery connecting central Ethiopia effectively cutting off Abiy's army from logistics and reinforcement ስለዚ ነዛ ቦታ እዚኣ ብምቁፅፃር ልክዕ ከምዚ ናይ ሰራዊት ደም ኣብ ዝኸደሉ ዘሎ ቦታ ኣብ ሓደ ቦታ ተኣርተሪ እንተተዓፅዩ ኣብ ፀገም ዘጋጥመካ ኣብ ጥዕናኻ ልክዕ ከምኡ ድማ ሰራዊት ናይ ኢትዮጵያ ተበቲኹ ከም ዘሎን እቲ ካብቲ ንድሕሪት ዘሎ ጎንደር ገፁ ዘሎ ድዩ ናብ ላሊበላ ገፅካ ድዩ ንካልእ ዘሎ ካብቲ ማእከላይ መንግስቲ ሎጂስቲክስ ንክረክብ ሽግር ክረክብ ከም ዝኽእል ምስ ተወሰነ ግዜ ብነፈርቲ ደገለዶ ክወሃበ ይኽእል ክኸውን ምክንያቱ ፋኖ ኣብዚ እዋን እዚ ናይ ኣየር ሓይሊ ስለ ዘይብሉ ኣትሊስት ንፈልጦ ማለት እዩ ግን ብኣየር ጌርካ ድማ ንሰራዊት ከተንቀሳቀሳይ ትኽእል ኢኻ ስለዚ እቲ ሰራዊት በዚ መንገዲ ተኸፂሉ ብድሆታት ናቱ ሞራል ናቱ ክትከፍ ከም ዝኽእል ምግንዛብ የድሊ it also threatens to block Ethiopia's access to Djibouti a lifeline for trade and military supply እዚ ድማ ነቲ መስመር ናይ ጅቡቲ ንምብታኽ ዘሎ ተኽእሎውን ኣሎ እዚ ካብ ጅቡቲ ናብ ኣዲስ ኣበባ ንዝኸይድ ንኽበትኩ ዓቕሚ ከም ዘለዎ እውን ኩነታት እውን ዝመቻችእ ኩነታት እዩ ስለዚ this is a major development a major force እዚ ስለ ዝኾነ ድማ ናብ UN ጥርዓን ዝግበር ዘሎ እዚ ባሻይ ድማ መንግስት ጋር ያለው ግንኙነት በጣም አቶ ኢሳያስ መንግስት ጋር ያለው ግንኙነት በጣም እየጠነከረ የሚሄድበት ሊትራሊ የአቶ ኢሳያስ መንግስት ደብረጽዮን የሚመራው ኃይልና ኢትዮጵያ ውስጥ ያሉት ተቃዋሚ ኃይሎች እንደ ፋኖ ምናምን የመሰሉት አንድ ላይ ሆነው ተለቅ ያለ አገርን የማተራመስ ስትራቴጂ ይዘው መንቀሳቀስ ጀመሩ የፕሪቶሪያ ስምምነት በሰላማዊና ህጋዊ በሆነ መንገድ ተግባራዊ ለማድረግ የሚቻልበት እድል እያጨለመው ነው ይሄድ ያለው የተፈናቃዮች ወደ ቀያቸው የመመለስና ሰላማዊ ኑሮ የመመለሳቸው ሁኔታ ከፕሪቶሪያ ስምምነት ውጪ በሆነ መንገድ የኛ ድርጅት ካልዳነ ወይ ድርጅታችን ስትራክቸሩን ከም ትሪእዎ ዘለኹም እዚ ድማ ናብ ሚድያ መፅኡ ዘሎ ንሓንቲ ሰሙን ገለ ኮንዶ ኮን ነቲ ዘሎ ፀገም ናብ ካልእ ዳይቨርት ንምግባሩ እንታይ ማለት እዩ ነቲ ዘሎ ውሽጣዊ ኩነታት ሙዳቕ ናይ ሰራዊት ኢትዮጵያ ንሱ እቲ ህዝቢ ንዑ እናተዛረበ ካብኡ ኣውፂኻ ናብ ካልእ ፖለቲካዊ ሓሸውየ ንምግባር ብመሰረቱ ግን እንታይ ይብል ኣሎ እዚ ወታደራዊ ጀነራል እዩ ዝበሃል እቲ ጀነራልነት እኳ ቁርብትለይ ድሓን ሸለል ክንብሎ ንኽእል ንሓን ፊልድ ማርሻል ዝበሃል እውን ስለ ዘሎ ብተዓዲ እንታይ ዝብል ዘሎ ስለምንታይ ዝመፅእ ኣሎ እቲ ስዕረት ተረዲእዎ ስለ ዘሎ እዚ ሕጂ ብፋኖ ዝግበር ዘሎ
ፋኖ ጥራይ ክገብርዎ ዝኽእሉ ይኮነን ካብ ዝብል ስነ ኣተሓሳስባ ዝበገሰሉ እዩ ስለዚ ናይ ህወሓት ናይ ደብረፅዮን ወገን ዶ ሻዕብያ ዶ ፋኖ ዶ ብሓደ ኮይኖም ይሰርሕሎ ዘብል ዘሎ እቲ ኣገባብ መጥቃዕትን ንኣቢ ካብ ትፅቢቱ ወፃኢ ዝኾነ ልክዕ ኣብዚ ሕሙመ ቦታ ሃሪሞሞ ስለ ዘለዉ ምክንያትካ ስለ ዘይብሉ ኣውያ ጥራይካ ክትገብር ትኽእል እዚኣ ድማ እታ ንሪኣ ዘለና ኩነታት እታ ፊልሚ ከመይ ኢላ ትጠቃለል ከም ዘላ ኢና ንርኢ ዘለና the most interesting part ኣብዚ ኩሉ ንሪኦ ዘለና ኣብይ ኣሕመድ ኣብዚ እዋን እዚ መዋፅኦ ንክረክብ ዝተፈላለየ ሽጣራታት ዝተፈላለየ ድራማታት ክጥቀም ከም ዝኽእል ፍሉጥ እዩ ከምዚ ኩነታት ግን እቲ ንዕዑ ከትሕን ዝኽእል ሓይልታት ወይ እውን ኣብ ዝተፈላለዩ ሃገራት ዘሎ ሓይልታት መፅኦም ከትሕንዎ እንታይ ክጥቀሙ ክእሉ ወይ እውን እንታይ ተኽእሎታት ኣሎ ክንብል ክንክል ኣለና እንታይ ምክንያት ክህልዎም ክእል ወይ እውን እቲ ኩነታት ናይ ዓለም ኣብ ከመይ ኩነታት ስለ ዘሎ እዩ ኣብይ ኣሕመድ ኣትሕኖን ኢሉ መን እዩ ዝያዳ ክጓየየሉ ዝኽእል ነዚ ንምርኣይ ድማ ብዓለም ደረጃ እንታይ ይካየድ ኣሎ ምግንዛብ የድሊ ናብኡ ክሰግር እየ And welcome to Hannity. We begin tonight with a Fox News alert. Major, huge breaking news from the Middle East tonight. The war in Gaza is now coming to an end. The White House is now confirming the deal between Israel. Hamas is signed, it is sealed, it is delivered. The White House is now confirming the deal between Israel and Hamas is in fact at that point moments ago on Truth Social. President Trump posted. We begin this morning with a Fox News alert. Israelis and Palestinians celebrating this morning as President Trump secures an historic peace deal to end the war in Gaza. Both Israel and Hamas agreeing to the first phase of the deal, which calls for a ceasefire and the release of all hostages. Families praising the president after learning their... ከም ንሪኦ ዘለና ኣብ መንጎ ሓማስን እስራኤልን ስምምዕ ከም ዝተበፅሐ እዩ ዝንገር ዘሎ እዚ ጉዳይ እዚ መቸም ከም ንሪኦ ዘለና ዶናልድ ትራምፕ ሓደ ዓብይ ዓወት ረኺበ ኢሉ ኣብ ዋይት ሃውስ ይኹን ኣብ ካልእ ዓብ ሴሌብሬሽን እዩ ዝካየድ ዘሎ ኩሎም እቶም ተታሒዞም ጅሆ ተታሒዞም ዝነበሩ ሰባት ድማ ክፍትሑ ምዃኑ ተፈቲሖም ከም ዘለዉ እውን ይዛረብ ኣለዉ ስለዚ ሜይቢ እየ ዝብል ሙሉእ ብምሉእ ክትዛረብ ስለ ዘይትኽእል ሜይቢ እቶም ፈለስጢማውያን ወይ እውን ህዝቢ ጋዛ ንመጀ ኮንደኾን ትንፋስ ይረኽቡ ኮኑ ቁርብ ዕረፍቲ ይረኽቡ ኮኑ ሜይቢ ሰላም ዶ ይረኽቡ ኮኑ ካብዚ ሞትን ስቃይን ዶ ይድሕኑ ኮኑ ኣይ ዶንት ኖ ማለት ተስፋ ትገብር ኢኻ ግን እስራኤል ዝበሃል ሃገር ፈሪሙ ወይ እውን ሕራይ ኢሉ ማለት ነገራት ተወዲኦም እዮም ኢልካ ክትዛረበሉ ትኽእል ጉዳይ ከም ዘይኮነ ምግንዛብ የድሊ ኣብ ሓደ ኮንፈረንስ ከሎ እዩ ተነጊርዎ ከም ንሪኦ ዘለና Trump here is this is more than Gaza ይብል ኣሎ the countries surrounding have all signed they're all signed up and it has been really amazing period of time and so great for Israel so great for Muslims for the Arab countries and so great for this country for the United States of America ስለዚህ ኩለን ሃገራት ተረዳድየን ግብፂ ይኹን ቱርኪ ካልኦት ሃገራት ዝሳተፋ ዝነበራ ተረዳድየን ከም ዘለዋን እስራኤል እውን ሕራይ ኢላ ከም ዘላ እቲ ኩነታት ድማ እዚ ዓብ ዜና ንፈለስጢማውያን መጀመርያ ንዶናልድ ትራምፕ እስራኤል እዩ ዘገድሱ እስራኤላውያን እንኳ ሓጎሰኩም ይብላ ኣሎ ልዕሊ ኩሉ ግን ንፈለስጢማውያን ህዝቢ ጋዛ ንተቐንዲ ነቲ ስቃይ ተሰኪሙ ዝኸይድ ዝነበረ ህዝቢ ከም ንሪኦ ዘለና እዚ እቲ ፅሑፍ ናትዩ ብርግፅ ሓቂ ይግበሮ ኢኻ ትብል እቲ ናቱ ናይ ፕሮፓጋንዳ ኣርም ወይ ከዓ ጫፍ ናይቲ ሚድያ ፎክስ ኒውስ ዝብሎ ዘሎ እዩ ብዝኾነ እንታይ ማለት እዩ ሕርእሶም ተሰማሚዖም ኣለዉ ክብሉ ከለዉ ዝያዳ ንሳቶም ነቲ ናይ ዶናልድ ትራምፕ ደገፍ ስለ ዝኾነ ዶናልድ ትራምፕ ዝብሎ ንሳቶም ብናቶም መንገዲ ስለ ዝገልፅዎ ኢደዝ ማተር ተኣገዳሲ እዚ ኩነታት እዚ ኣነቲ ኩናትን ጎረብ ኩናትን እዚ ሕጂ ተገይሩ ዘሎ ስምምዕ ንድሌታት ፍልስጢማውያን ጨፍሊቑ ኣማራፂ ኣብ ዘይብሎም ኩነታት ስለ ዝኾኑ እዮም ሕራይ ዝብሉ ዘለዉ ሓማስ እውን እንትኾነ ግን ናይ ብሓቂ እቲ ኩነታት ዓለምና ከመይ ምዃና ካይዳናታ ጽቡቅ ገይሩ በርሂልና ኣሎ እስከ ንስማዕዮም Hamas still has to hold up its end of the bargain. An expert on foreign relations weighs in just a few minutes. You are watching Fox and Friends First on this historic Thursday morning. I'm Carly Shimkus. And I'm Todd Pyro. First, let's turn it over to Steve Harrigan with the latest on the ground in Tel Aviv. Steve. Todd, people woke up across Israel to some very good news this morning. President Trump announcing that historic peace deal between Israel and Hamas that will free all 48 hostages. It's estimated that 20 of those hostages still alive. The president saying he expects those hostages to be set free on Monday. Terrible situation there. They're deep. So ከምዚ ንሪኦ ዘለና ተታሒዞም ዝነበሩ ጅሆ ተታሒዞም ዝነበሩ ድማ ብምሎም ከም ዝተለቐቑ እዩ ዝብል ዘሎ so they're deep in the earth and they're being gotten. And a lot of things are happening right now as we speak. So much is happening to get to the hostages. ነቶም ተኣሲሮም ዘሎ ወይ ጅሆ ተታሒዞም ዘሎ ንምውፃእ ማለት እዩ and we think they're all becoming back
on Monday. So it looks like that's the thing, and that includes the bodies of the dead. ስለዚህ ናይቶም ዝሞቱ ሬሳ እውን እንትኾነ ናይቶም ብሂወት ዘለዎም ኩላቶም ይመጽእ ከም ዘሎ ይዝነግር ዘሎ ዶናልድ ትራምፕ ኢቨን ብድምፂ ምስቶም ፎክስ ተራኺቡ ይዘራረብ ከም ዝነበረ ኢና ንርኢ ዘለና ብሓፈሻ እዚ ጉዳይ ናይ ጋዛ እንተወሓደት ኩናት ጠጠው ዝብለሉ መንገዲ ኢና ንርኢ ዘለና ከም ዝበልኩም ደጋጊመ ነተንያሁ ዝመርሖ መንግስቲ ኣብ እስራኤል ክእመን ይኽእል እዩ ኢሉ ዝኸይድ ሰብ የለን ኣብዚ እዋን እዚ ንግዚኡ ንዝኾነ ይኹን መንገዲ ብዓለም ደረጃ ተጸላእነት ወይ እውን ተፈንፊኑ ስለ ዘሎ ኣብ እስራኤል እውን ዓብይ ፀገም ኣጋጢሞ ስለ ዘሎ ብዙሕ ተቃውሞ እውን የጋጥሞ ስለ ዘሎ ካብኡ ዝተበገሰ ክኸውን ከም ዝኽእል ግምታትና ላዕሊ እዩ በቲ ኮይኑ በቲ ግን ስለቲ ህፃን ዝመውት ዘሎ እቶም ህፃናት እቶም ስድራ ቤታት ዝዝኽትሙ ዘለዉ እቶም ዝመቱ ዘለዉ ኣብቲ ኩናት ኢድ ዘይብሎም መሳኪን ናቶም ብኽያት ምናልባት ናብ ኣምላኽ በፂሑ ረድኤት ናቱ ይመፆም ይህሉ ኸውን ዝብል እምነት እዩ ዘለና ዝኾነ ናይ ኣሜሪካ ሚድያ ቃንዛ ናይ መን እዩ ዘገድሶ ክስክንዲ ምንታይ ረሳሕ ኣእምሮ ከም ዘለዎም ኣሜሪካውያን ካብዚ ካ ትፈልጥ ናይቶም ቃንዛ ናይ እስራኤላውያን ጥራይ ዘገድሶም ናይ ህዝቢ ቃዛ ይግድሶም እዩ እዚኣቶም እዮም ድማ ብዛዕባ ሂማን ራይትስ ክምህሩና ዝፍትኑ ዘለዉ always remember this እዚኦም እዮም እቶም ሂማን ራይትስ ብዛዕባ ደቂ ሰባት መሰል ናይ ደቂ ሰባት ክነግሩ ዝፍትኑ ዘለዉ ልዕሊ 63 ሽሕ ሰብ ብኣሰቃቂ መንገዲ ተቐቲሉ ዘሎ ብዛዕባ ናቶም ቃንዛ ይግድሶም እዩ ብዛዕባቶም ናይ እስራኤላውያን ሰብ ማዕረ እዩ እቶም እስራኤላውያን ዝሞቱ ወይ እውን ኣብ ጅሆት ተታሒዞም ዘለዉ የደንግፁና ኣነ ሳቶም ክፍትሕሎም ሰባት ስለ ዝኾኑ ፅቡቅ ይግብኦም ይሰሙ እቲ ፀገም ግን ንሰባት ማዕረ ዘይምርኣይ እዚ ፈላሊኻ ሞራላዊ ስብከት ክትገብር ምፍታን ናይ ብሓቂ ዝሕዝን እዩ ፃዕዳ ፀጉሪ ዘሎ ፃዕዳ ቆርበት ዘለዎ ሰብ ብፍሉይ ዝረኣየሉ ካልእ ሰብ ግን ሃይማኖቱ እስላማይ እንተኮይኑ ዓረብ እንድሕር ኮይኑ ኣፍሪካዊ እንተኮይኑ ግን ከም ድሌትካ ትላገፀሉ ሂወት ናቱ ምንባር ናቱ ሞት ናቱ ድማ ዘይገድስ እንድሕር ኮይኑ እዚ ትክክል ኣይኮነን ስለዚ ኣብ ልዑል ጥንቃቐ ዘድልዮ ኩነታት ኢና ንርኢ ዘለና but at the end of the day welcome to the real world እዚ እቲ ዓለም ዘለና እዩ ስለዚ እዝን ክትብል ኣይትኽእልኒ ኢኻ ኣብ መወዳእታ እንታይ እዮም ዝብሉ ዘለዉ እስከቶም ደገፍቲ ናቱ ስሓቅ ክትሞቱ ምንታን ኢለ እዚኣ ስምዕዋ been completely unwilling to participate in helping to resolve this never-ending conflict. President Trump was able to build a coalition in the making. President Trump, he will join us on this show in just a moment. Historic, unprecedented event. Real transformational history in the making. President Trump, he will join us on this show in just a moment. For decades, most Arab nations, they have been in conflict. President Trump was able to build a coalition, horrific, unprovoked attacks in a day. 1,500 dead Israelis. They have a Israel after building a great relationship with Prime Minister Netanyahu. So እንታይ ዝብል ዘሎ እዚ ሓደ ካብቶም ፕሮፓጋንዲስትስ ናይቲ ፎክስ ኒውስ እንድዩ ዶናልድ ትራምፕ ኖቤል ፕራይስ ክወሃቦ ኣለዎ ምክንያቱ ኣብ ዓለምና ዘሎ ሰላም በቃ ናይ ብሓቂ ናይ ሰላም ፕሬዚደንት ምዃኑ የረጋግፅ ኣሎ ይብላ ኣሎ በል ንካልኦት ከምኡ ኢልካ ክተሽክዕ ትኽእል ኢኻ ዶናልድ ትራምፕ ናይ ሰላምን ናይ ገለን ዝበሃል የለን ካብኡ ናብኡ ዳሓሸይ ካብቶም ካልኦት ዳ እምበር ንባዕሉ ኩናት ንቬኔዙዌላ ክሃርም ዝዳሎ ዘሎ እዩ ኣብ ልዕሊ ኢራን ዝገበሮ ንሪኦ ኣለና ናብ ቻይና ዝገብሮ ዘሎ ኩነታት ንሪኦ ኣለና ስለዚ ሰላም ስለ ዘለካ ኣይኮነትን መንገዲ ክትቀይር ነቲ ካልእ ኩናት ክምችኣልካ ስለ ዘለካ ትገብሮ ዘለካ ዳ እምበር ድሓርካ እንታይ ዶ ገዲፍ እዩ መፅኡ ነተንያሁ ክሳብ ዓንቀሪዑ እቲኹ ከም ድሌትካ ጨፍጭፍ እኮ ኢልዎ እዩ ጨፍጪፉ ውፅኢት ከምፅእ ስለ ዘይከኣለ የሕጂ ሰላም ዝበሃል ዘሎ ሕሉፍ ሓሊፎ ኣብ ትሕቲ ናቱ መርሕነት ዘይኮነን እስራኤል ንቀጠር ዝበሃል ሃገር ክሃርሙ ዝመረፁ ስለዚ ብሓፈሻ እንታይ ኢና ንርኢ ዘለና ኣሜሪካ ብፍላይ ዶናልድ ትራምፕ ናይ ሰላም መራሒ ኢልካ ፕሮፓጋንዳ ትገብረሉ የለን ንሳቶም ከምኡ ኢሎም ከምኡ ደፋፊኦም ነታ ኖቤል ክብዎ ምክንያቱ ናይ ኖቤል ፅላለ ስለ ዘለዎ ሕሉፍ ዝበለ ባህጊ ስለ ዘለዎ እቲ ኩነታት ነዚ ይመስል ምሉእ ይግበሮ ኢና ንብል ንሕና ምክንያቱ በቲ ኮይኑ በቲ ብዘየገድስ ሰላም ዘምፅእ ነጥቢ ክሳብ ዝኾነ ፀገም የብሉ ሰላም ጥራይ ይምፃእ ኢና ክንብል ንኽእል ኣብ መወዳእታ ናይ ሰላም ደገፍቲ ክንከውን ስለ ንደሊ ካብዚ ወፂኻ ትኻልእ ኩናት ድማ ንርአ ምክንያቱ እቲ ኩነታት ዝተለጋገበ ስለ ዝኾነ U.S. President Trump is no longer ruling out allowing Ukraine to acquire American-made Tomahawk missiles. The long-range weapons have been a mainstay of U.S. defenses for decades, with ranges of up to more than 1,500 miles. Kyiv believes the missiles could be a game-changer, as they would give it the ability to inflict huge damage on Russia. The Kremlin has warned Tomahawks would destroy relations with Washington. Ukraine has been stepping up attacks inside Kyiv. እጅልማ እንታይ እዮም ዝብሉ ዘለዉ በዚ ረእይዋ እጂ እቲ ፀወታ ናይቲ ፖለቲካ ወይ ናይቲ ኩናት ናይ ሓማስ ናይ እስራኤል ምስ ሓማስ ዝገብሮ ዘለኹ ይውድኦ ኣለኹ እናበለ ከሎ ኣብ ጉዳይ ናይ ዩክሬን ድማ ግምጥል ኢሉ እንታይ ይገብር ኣሎ ነዚ ታማሃክ ዝበሃል ዓብ ሚሳይል ንዩክሬን ክሸጠላ
ንነዊሕ እዋን ጠጠው ኣቢሎሞ ዝነበሩ እዮም እዚ ምክንያቱ እዚ ምግባር ማለት ዋላ ባይደን እውን ክቦ ዘይደሊ ዝነበረ እዚ ባይደን ከልኪልዎ ዝነበረ እዚ ተማክ ሚሳይል ዝበሃል ክሳብ 2500 ኪሎ ሜትራት ክኸይድ ስለ ዝኽእል ውሽጢ ራሽያ ክሃርም ዝኽእል ነቲ ኩናት ድማ ናብ ካልእ መልክዕ ክቕይሮ ዝኽእል ስለ ዝኾነ ንሱ እውን ባይደን እውን ዝኣብዮ ዝነበረ እዩ ዶናልድ ትራምፕ ድማ ነዚ ንክሸይጥ ንዩክሬን ነዚ ንክባዕ ተዳልዩ ከም ዘሎ እዩ ዝንገር ዘሎ እቲ ኩነታት ድማ ብወገን ራሽያ ድማ ዳርጋ ፑቲን መሊሱሎ ኩነታት ናብ ዘይተደልየ ኩነታት ክምዕብል ከም ዝኽእል እዮም ዝነግሩ ዘለዉ also been deploying waves of drones, sometimes hundreds at a time, to strike oil facilities, some reaching the outskirts of Moscow. Ukraine has long wanted more missiles capable of striking deep inside Russia, in the hope this will bring Moscow to the negotiating table. But Kyiv has received increasingly powerful missiles only in stages, as Washington feared an escalation of the conflict. First, it was HIMARS multiple rocket launchers. كم نريد زلنا بالتفلالي نتوكينات زي هايمرس بحال حدا كابتن وح غيز غليف تاماك دمك عاوز برت اي مالتشو سلازي دونالد ترامب سلام كمسي ام سراشا كزرارب ام سبوتين كرداي زبل ازراربان نوح وان تغتيلو جن زخون نجر كجبراي كالن سلازي ابزوانزي نتعبيت ميسايلات كبا زخلو تقولو نعبي مس كم زلون ابرجز بوتين اب قد عالم قريبو اب استزراربلو اب مغازيتنيات حتيتو እዚ ሚሳይላት እዚ ንዩክሬን ድሕሪቦማ ከመይ ክኸውን ይምዝበሎ ያ ጽቡቕ ኣይኮነን ዝምድናና ምስ ኣሜሪካ ክንገብሮ ንኽእል ክበላሾ ከም ዝኽእል ርዱ እዩ ግን እዚ ሚሳይል እዚ ነቲ ዓውደ ኩናት ወይ ነቲ ሚዛን ናይ ኩናት ኣባይታ ዘሎ ክቕይሮ ኢሉ ዝሓስብ ነቲ ኩነታት ዘይከታተል ዘሎ ጥራዩ ብፍጹም ዝኾነ ይኹን ምቅያር ክገብር ኣይክእልኒ እቲ ሚሳይል ክመፅእ እዩ ክንሃርሞ ኢና ንሕና ይግዳስ ንሕና ድማ ዝበርትዕ ሓይሊ ንክንጥቀም ነቲ ኤስካሌሽን እቲ ኩነታት ካብቲ ዘለዎ ናብ ዝኸፍአ ደረጃ ከሰጋግሮ ዝኽእል ምዃኑ እየ ዝፈልጥ ካብ ወፃኢ ግን ዝኾነ ካልእ ነገር የለን ብምባል መሊስዎ ነይሩ እንታይ ኢና ንርኢ ዘለና ኣሜሪካ ዶናልድ ትራምፕ ነቲ ሓደ ተዓፂ ዘሎ ነቲ ካልኣይ ኩናት ክምችኦ ኢሉ ዳ እምበር ብዝኾነ ይኹን መንገዲ ንሰላም ከም ዘይኮነት ዕላማ ናይ ኣሜሪካ ሄጀመኒስቲክ ፓወር ንምርግጋፅ ንኣሜሪካ ኣብ ልልገብት ናይ ኣሜሪካ ንምርግጋፅ ኩሉ ዝከኣሎም ክገብሩ ምዃኖም ኢና ንርኢ ዘለና and it's a matter of time ዳርጋ ናይ ዶናልድ ትራምፕ ኣድሚኒስትሬሽን ነቲ ኣብ ልልገብት ዝበሃል ብኩሉ ዋጋ ከረጋግፅዎ ይፍትኑ ከም ዘለው ዝገልፅ ሓበሬታ ክበኩም ሕጂ ቀፂለ ምክንያቱ ብኩሉ ሓይልናቱ ነዚ ናይ ኣሜሪካ ዕብለላ ሚቲ ካብ ሚቲ ከም ዝነበሮ ክቕፅል ክኽእል ኣለዎ ብሪክስ ዝበሃል ይኹን ናይ ራሽያን ናይ ቻይናን ዝምድና ይኹን ናይ ካልኦት ሃገራት ዝምድናታት ብፍጹም ፕሮክመሽን ክስበርን ኣለዎ ዝብል ዘረባ ክመለሳ ኢና እዚኣ ኣብዚ ስምዕዎ Mainstream media picked up the tone and started to mock them, trying to make you believe that the BRICS bloc members can't agree on anything and they're just about to fall apart. Well, right now, the truth is actually coming out. A leading think tank in Washington is making recommendations on how to contain the global majority. Washington feels threatened, in other words, and so much so that one of its leading think tanks likens BRICS to terrorists. That's right, you heard that right. እንታይ ኢና ንሰምዕ ዘለና ኣብዚ እዋን እዚ እቲ ኩነታት ሶ ኣግሬሲቭ ይኸይድ ስለ ዘሎ ኣማኸርቲ ናይ ዶናልድ ትራምፕ እንታይ ይብሉ ኣለው እቶም ቲንክ ታንክ ዝበሃሉ ዘለው ብሪክስ ዝበሃል ብዝኾነ ይኹን መንገዲ ክወድቕ ዘለዎ ሓይሊ እዩ እቲ ብሪክስ መን ብሪክስ እቶም ቻይና ራሽያ ህንዲ እቶም ካልኦት ደምርዎም ኣብ ልዕሊኦም ሰለስቲኦም እዚኦም እቲ ቀንዲ ዘተሓሓዞም ኣብ እንታይ ዝብል መርገፂ ኣሚኖም ኣለው ሰለስቲኦም እዞም ሓይልታት እዚኣቶም ሓደ ሓይሊ ጥራይ እዩ ነዚ ብሪክስ ዝበሃል ብሓደ ዝገብሮም ሓደ ምክንያት ጥራይ ንሱ ድማ ፅልእ ናይ ኣሜሪካ እዩ ንኣሜሪካ ከውድቑ ስለ ዝደልዩ እምበር ዝኾነ ሽርክነት ወይ እውን ሓበራዊ ዕላማ ስለ ዘለዎም ኣይኮነን ዝብል ስነ መጎት ክጥቀሙ ጀሚሮም ኣለው እዚ ድማ ነዚኣቶም ከም ግብረ ሽበራዊ ሓይሊ ርኢና ብኩሉ ዝከኣለና ከነውድቆ ክንክእል ኣለና እዚ ዘረባ እዚ ድማ ካበይ ዝመፅእ ዘሎ እቲ ብሪክስ ዝበሃል ዝኸዶ ዘሎ መንገዲ ንኣሜሪካ ናይ ግዜ ሕቶ እምበር ንከውድቃ ምዃኑ ክርድኦም ጀሚሩ ስለ ዘሎ it's a matter of time ናይ ግዜ ሕቶ እዩ እምበር ንኣሜሪካ ከውድቃ ዝኽእል እዩ ንግዲ ካብ ናይ ኣሜሪካ ፋይናንሻል ሲስተም ከምኡ ድማ ናይ ዶላር ሲስተም ወፃኢ ይገብርዎ ኣሎ ስለዚ ኣሜሪካ ንዝተወሰነ ግዜ እያ ከምኡ ክትከውን ትኽእል እምበር እቲ ትገብሮ እገዳ ይኹን እቲ ትገብሮ ምፍርራሕ ክሰርሕ ኣይኮነን ምስ ግዜ መጠን ሃገራት ብብዝሒ ምስ ቻይና ዝነግዳ ዘለዋ ቻይና ድማ ካብ ናይ ኣሜሪካ ዶላር ወፃኢ ሲስተምስ ብባጤራ ይኹን ብፔይመንት ሲስተም ይኹን ብካልእ እቲ ንግዲ ንኣሜሪካ ፋጎ ኣውፅኡ ዝግበር እንድሕሪ ኮይኑ ናይ ኣሜሪካ ናይ ፅልዋ ምግባር ተፅዕኖ ናይ ምግባር ናይ ምፍርራሕ ዓቕምናታ እናጎደለ ክኸይድ እዩ ስለዚ እዚ ድማ ሓደ ካብቲ ናይ ኣሜሪካ ሲስተም ኣብ ሓደጋ ኣውዲቕዎ ኣሎ ዝበሃል ዘሎ እዩ እዚ
أتوم أما خارتنا دونالد ترامب كم دريم زلنا استخالة مثلا it's important to note that the creation of BRICS was not a random or unprecedented. The bloc represents the accumulation of sentiments that date back to the Cold War and post-colonial struggles. Let's time زبل زلهم. That's about نزي BRICS بهالحيلي we have to break it. كنصبر لنا كنودغ لنا نحنا كم أمريكا حيالات كنا كنقصل ندار كنا زي نريو زلنا كم قصلتنا توناي AI race ويوناي كال تكنولوجي كاو كردمون تاريخايو بومن تركترية تخليها سلازي أمريكا is seriously trying to كل زك على كتجبريا نتوزل الحيلي نمودا نراشا أبغنا جيران تشاينا نخد كركرز فتنوتو أي سرحن لازم نراشا كنسعر لنا نتشاينا كتمن جلت فتنوتو أي سرحن بتعريف تفتينوز نبر تاكتيك كم تزدل لو سيتامسن نيوروبا أنا كندا كم دليت كختم بركهم تغل نخالو تجرات جن استراتيجي سلزلهم كم دليت كخت قبل ما يدخلني لازم كل تكونات نريوز لنا نأمريكا أم نيمودة تدرجة كم زلا مو نزل نيمودة تدرجة ما بستخالة متن كي ودغت كلا كي تداغمت كلا تداغيما لو تنختم تسألو تدخل من قدي كتفتر تدللا and we will see أمريكا بز حجة تخدو زلا من قدي كيدا كتعوتلو ديا أي تعوتلون نجزيه نقط فور خينو حجي ناب إيروبا كسجريه ناب إيروبا كسجريه مجمريا بغض بنا إيروبا خنجمر شعنا بوليتيكا ناتهم كن كيدنا let's see كنت بنا إيروبا نجمر. What is going on with the UK, the European, the US car industry right now? It feels almost, you might say, like Carmageddon. For more than a century, European cars defined excellence. BMW, Mercedes, Audi, Volkswagen, these weren't just brands. They were global status symbols. If you wanted the best, you bought European. It was simple. But today, that story is collapsing. The very companies that invented the modern car are now at risk of losing the car business altogether. And shockingly, the threat isn't coming from Detroit or Tokyo. It's coming from China. كم رياز لنا ناي أوروبا كار إندستري بفلاي دم ناي جرمن كار إندستري أب حدا كم زلوا ناي معال توزيع ناي كوين زلوا أب حدا كم زلوا سلزي إذا حدا جازي ناي أوروبا a question of existence زي حتى ناي كتسألنا ناي أوروبا مخنياتو أوروبا أب كل تكنولوجي تريفوميو أنت تكنولوجي أوروبا زمر حوازن برو زي ناي automotive industry ناي مخاين industry أبو أتونكو ناي تكنولوجي صلات إيروبا دومينيز قبرو وزنبرو ناي ماكينة راينيرو نسا دما بقلتو فتنت يموت هالو سلازا بجرمن اتا ناي جرمن leading car manufacturers بعلا BMW كتبلو تخل مرسيدس بنز كتبلو تخل تي فولكس فاجن زبال فاوفي نبلو ويوين I don't know فولكس فاجن قالي بلو بإنجليش تاكم زبال قبل أبتدي دم بعال أودي كم دم تي بورش بعال بورش نحن بورش هنا نبلو نيجرمن مالتيو إزيهم كلاتهم أبحدا جودي قوم كم زلوا يزنقر إذا كاب من ما يكون كاب تشاينا يو أتي حدا جودي قوم زلوا دما تكنولوجي كاوي بتكنولوجي سلا تقدميو نزو كنا تعتزي كفتح لهم كمرح لهم نفس بقدر كم سألهم زجبا مرحناتهم دما سرحوا قديفو أب بايتو نيجرمن تبعلو سمو brazenly and shamelessly claim there's no money. In the same breath, you offer the US president to use German taxpayers' money to buy American weapons for Ukraine. زيا نايتي AFD دبهال بارت حلافيتيا أليكس فايدل يتبال لا تبلو زلا نتشانسلر ناتهم نقول طبعا نيجرمن مدحان نهزب نيجرمن نمخان زخون أخذ قبر كم زي تدلي دقيق كذا قاعدين كاكي حفر كاتزارب تمال حسكا جن جرمناويان نقطة جرمن نسب جرمن جنزب يلن ني يوكرين مدحان كون كلهم بليونات جنزب ندونالد ترامب كاب دونالد ترامب جزيخا ني يوكرين كتبيخا بمسعينا جرمن لذي نسخة حفرة زي بالكا فسين كم تحز زي بالكا مرحيا نابلة تبتبايتا توارد أبايتو توارد مالتي نالبات كسم عيق مبزي Do your duty and stop throwing away the citizens' money which does not belong to you out the window. Every dictatorship begins with the banning of competing parties. Your word is worthless, even when it's written in black and white in your meager coalition agreement. You are a paper chancellor who plays at being a world power abroad, but at home lets yourself be led around at will by the election-losing SPD. انت تبلو زلا نسخة ترقم زي بالكاميرا هي خاتبلو دلا
بحزر زبالة ترجم زبالة بالكان أبدأ مراحنا هاجري خات مثلا بزوج تجن زخونا نجار تجبر مراح يكون كان كله تتجبر دما نربح جرمنا يكونن نربحنا يكالوتيو سلزي حفرة زي بالكا أما مراحي يعتبروا زلا زي جرمن زرزلويو يمانا يكون في فارايز بلوميم زياتهم يوم حجز مسمر رجع عوتو زغلو برقص نزي بارتزي كقدويم زي زلوا بجرمن فارايتي حدقنيا بارتي بمبال كقدوي دليلو إلى ماسك دما بزحق زي أب تويتر زدقفهم زلويو حفشا ፖለቲካ ናይ ኤውሮፓ ኣብ ከመይ ወዲቑ ከም ዘሎ ኣብ ከቢድ እዋን ካብዚ ሽግር እዚ ከውፅኦም ዝኽእል ፖለቲከኛ ወይ እውን መርሕነት እዮም ዝደልዩ ቁጠባ ናይቲ ሃገር ከም ትሪእዎ ዘለኹም እቲ ኣገዳሲ ኢንዱስትሪ ናይ ኤውሮፓ ይኹን ናይ ጀርመን ካር ኢንዱስትሪ ንሱ ኸማን ሰርቫይቭ ክገብር ኣይከኣልን ኣሎ ነዚ ንምድሓን ብዙሕ ኢንቨስትመንት ብዙሕ ናይ መንግስቲ ደገፍ ገለ እዩ ዘድሊ ግን ንሳቶም ዝርከቡ ገንዘብ ካብቲ ዘሎ ቁጠባ መንዚዖም ናብ ዩክሬን እዮም ሰድዎ ዘሎ ዝትኮስን ዝፍንጀርን ስለዚ ኢትስ ጀስት incredible time ab Europa. I hope نزي كونتات زي نسلت حزب جرمن ونسي بزح سدتኛ ናይ ኤርትራ ነው ስለዘለና I hope ተመንግስቲ ናብ ኩነታቱ ተመሊሱ ገለ መፍትሒ ይደልኸውን እቲ ኩነታት ግን ነዚ ይመስል እዚ ኤውሮፓ ዘለኻ be careful እዚ ኩነታት ብቐሊል ይኮነን ናይ ካር ኢንዱስትሪ ናይ መኪና ኢንዱስትሪ ክባል ከሎ ኩሉ እቲ ስፔር ፓርት ምስ ኮኔክትድ supply chain ናቱ እቲ ኤኮሲስተም ናይቲ ቢዝነስስ ዓብይ ወላ ንስዊስ ብጣዕሚ ይፀልወና እዚ ናይ መኪና ካምፓኒ የብልና ናብዚ ስፔር ፓርት ናይቲ መኪና ብዙሓት ካምፓኒታት እየን ዘለዋ ኣብዚ ስለዚ ናይ ጀርመን ካር ኢንዱስትሪ ወይ ናይ መኪና ኢንዱስትሪ ምማቱ ማለት ኣብ ኤውሮፓ ክፈጥሮ ዝኽእል ፀገም ኣብ ጀርመን ካላርስቲ ከተማታት ኣለዋ ብናይ መካይን ካምፓኒታት ጥራይ ዝውናና ክትብለን ትኽእል ስለዚ እዚ ኩነታት እዚ ብገለ መፍትሒ እንተዘይረኺቡ ኣብ ጀርመን ዓብይ ፅልዋ ክፈጥር እዩ ግን ከም ንሪኦ ዘለና እቲ መንግስቲ ሓደ ኣገዳሲ ስትራቴጂ የብሉን ስትራቴጂ እንተዘይብሉ ድማ ነቲ ኩነታት ንክፈትሖ ዘሎ ተኽእሎ ፀቢብ ክትብል ትኽእል ኢኻ ምናልባት ኣብዚ ዜና እዚ ትሰምዕዎ ሓደ ነገር ከስማዓኩም የሎም ብዙሕ ግዜ ዘይንሽፍኖ let's go its first billionaire. It was always going to be a toss-up between the two legends, Lionel Messi and Cristiano Ronaldo. This time, the latter has won. Ronaldo is the first ever billionaire in football. Says who? The Bloomberg Index. They have valued his wealth for the first time, and it stands at $1.4 billion. In comparison, Messi stands at more than 800 million. كم تري وزلهم أب كعس سجرنا أب تاريخ ناي كعس سجري نمجمريا بليونير بروفيشنال تتصاوتاي بتشيلو كابتن أي تتصاوتي زم ليتم معلتن كوفيل كا أب تلفزيون نرى أرسنال دو ريال مدريد دو برشلونة دو قلت بلهم زلها they are becoming billionaires صراحة nothing anyway نشنو دفع رونالدو my favorite مالتيو أنا ناي رونالدو دقافية بليونير كوين هابتناتو إذا سبزي بتو زلو كطبع ويون أبكعسو زلو كلا ترايدة كوني أب بيزنس زلو أتوكرو لعلو خلو دما ننويح عمتات كي قارصة كي تسعته مستخلو تسلي قبل ليز ورد قال مكيتو أبزل على درجة بسعيو أب تاريخ نايكو أسجرد ما نمجمر يا بليونير ترايدة كوني حدا ندر 4 بليون حبتناتو كم زخونة إيزن الجرزلو سلازي man this is amazing دقفتنا رونالدو من البات بالو نايتي بليج أنا كو أسجري يقول نايكالة قال كم دليل تحت زارب تغليها but when it comes to money this guy is a magnet أتي دحريو زلو ميسي كابو أصب بيقود دحيرو خمزلو إن أنا رزلنا وزد ما بدو موز نايكو أسجري وينقلت رايكون استفل عليه sponsorships استفل عليه business deals قال نقرات مقباري جن كل زنا قبره رونالدو سبب من تاي فتوى أبكو أسجري بزريات رايكونه أب سدرا بيتاو زلو تمامتا أب سبورت زلو discipline تي نوبيع عمتات سنة سرعات وين أجبابك كايداناتو كمستن كابكال والفتاتن تتأنكرو أبت بروفيشناتو أتوكيرو بمخادو زقبر زلو مخانو إن أن رزلنا and then كابتو تشحن كلتن كسب إسران سلستن تاريخيو كابتو بروفيشنال صوتا بدوموز رخبو 550 مليون أمين رونالدو تزل عليه زغفل تصاوتا كم مخانمتن بدوموز ناتو جن التي كال منشنا يتاويتات نايت تصاوتا دما كم تري وزلهم deals with Nike كاب نايك ترايز رخبو كمون مسكالوت براند تاز رخبو زلو إن أن رزلنا ترانسفيرز تو الناس زي رونالدو زملكات كون كله زعبا حبتك نزارب كلنا ناي موداتا نخلنا تتكم كا Minting a new class of millionaires. Robert Frank joins us right now on where this group is putting its money to work. And Robert, always great to see you. Great to see you, Becky. Good to see you, Mike. Well, the rise in Bitcoin recently helped create another 70,000 crypto millionaires. That's just over the past year. There are now 240,000 people with crypto holdings worth $1 million or more. That's according to a new report from Henley and Partners and New World Wealth.
ቢትኮይን ድማ ነፍሱ ዝኻለ ክሪፕቶ ክሪፕቶ ሚሊዮነራት ዝገብሮም ዘሎ ትሪዎም ኣለኹም ኣብዛ ዓመት እዚ ጥራይ 7 ክንደይ የሚሎም ለሚልሚጎ ከይጋግኻ so እንታይ ብሎ ኣብዚ almost 70,000 70,000 ሰባት ሚሊዮነራት ኮይኖም ኣለዉ ይብላ ኣሎ 70,000 ሰንኪ ቢትኮይን ሰማይ እዚ ክሪፕቶ ንላዕሊ ዝኸዶ ዘሎ 70,000 ሰብ ሚሊዮነራት ኮይኖም ኣለዉ this is amazing ስለዚ ብዘይ ምግናነ ዘንብለኩም if you want to be a millionaire ክትከውን ሓደ መዓልቲ ሕልም እንተለካ ኣብ ስታክ ማርኬትን ኣብ ክሪፕቶን ኢንቨስት ክትገብር ክትክእል ኣለካ ካልእ ከም ድሌት ተግበር ገዛ ዲኻ ክትገዝእ ካልእ ነገር ዲኻ ክትገብር ኣምላኽ ሓግዝካ but if you want to be guaranteed way of ምናልባት ኣብ ሓፂር ግዜ ኣብ 2 ወርሒ 3 ወርሒ ወይ ገለ ይኮነ ኣብ ተወሰነ ግዜ ሚሊዮነር ንኽትከውን ሪያሊስቲክሊ በዚ ክሪፕቶ ይትቐንዲ ምኽንያት ከባቢ 240,000 ሚሊዮነራት ክህልዉ ከለዉ 450 ሰንቲ ሚሊዮነር 100 ሚሊዮን ዘለዎም 36 ድማ ቢሊዮነራት ኮይኖም ኣለዉ guess what ቢትኮይን ካብዚ ሕጂ ዘላቶ ናብ 200,000 ተደይባ ክንምንታይ ሰብ ሃብታም ክኸውን ኢኻ ክትግምት ኣለካ ስለዚ ካብዚ ፀጋ ናይ ግዜና ክትጥቀም ተደሊኻ ኣስተውዒልካ ስጉምቲ ውሰድ ክብለካ ይደሊ ኩሉ ግዜ ድማ ኣፕዴት ክበኩም ደስ ስለ ዝብለኒ ሕጂ ናብቲ ናይ ዞባና ክምለስ ኢና let's go በፊት የነበሩት ሰራዊቶች ጠላትን ባይከላከሉ ኖሮ አሁን ይሄ ሰራዊት አይኖርም ኢትዮጵያ ማትኖር ስለዚህ እነሱ መስዋዕትነት ከፍለዋል ኖረዋል ኢትዮጵያን አኖረዋል ስለዚህ አሁን ባለ ተራዎቹ እኛ ነን አገር የመጠበቅ ለዚች ሀገር መተከለለት ህይወት የመክፈል እኛ ጠላትን ስንመታ ጸጥታውን ሰላማን ስናረጋግጥ ለማታይ መንግስት ደግሞ የኢትዮጵያን ከፍታ የሚያረጋግጡ አነጋጋሪ ሆኖ ሜጋ ፕሮጀክቶች እየገነባ ተዘረባናቱ ስንበርዶ አስተብሂሊ ተዛረብ ነታ ሀገር ኮንካ ተማሐድራ ደለኻ ዝሃብኻ እኮ ህወሓት አመጻጻናቱ ክትፈልጥ ዲያ ህወሓትን ሻዕብያን እኮ ነቲ መንግስቲ ተኺልካ ነቲ ሰራዊት ትብለ ዘለኻ ቅድሜኻ ዝነበረ ሰራዊት በቲኖም ከም በሓድሽ ከም ሰራዊት ክድህነፅ ተገበረ እኮ ኢትዮጵያ ዝበሃል ከም በሓድሽ ፈሓይሉ ከም ዝስራሕ ዝገበረ ናይ ሻዕብያ ናይ ኤርትራ ስራሕ ከም ዝነበረ ተረሲዑ ኣብቲ ታሪክ ናቶም ምክንያቱ አብይ አሕመድ በዓሊልዎም እዩ ሾርት ሜሞሪ ስለዝበሎም ንዑና ንርኢ ዘለና ንቐፅል ኤርትራውያን ነዛ ቪዲዮ እዚኣ ምስ ሰማዕኹም አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም ኣብ ኩሉ ሰብ ከተብጽሕዋ ይምሕፀነኩም ፖለቲከኛ ልደቱ አያሌው ኣብዚ እዋን ዝተዛረቦ ዘረባ እስኪ ንስማዕዮ እኔ ባለኝ መረጃ አንተም ደርሶ ሊሆን ይችላል ለመንግስት ባለስልጣናት ወታደራዊ አዛዦች በሰርኩላር በመመሪያ ተላልፎ የሚነገራቸው የጦርነት ሙድ ውስጥ እንዳለን ሆናችሁ ነው ማሰብና መናገር ያለባችሁ እየተባለ ነው መመሪያ የሚሰጣቸው ውሸት ሊሆን ይችላል አንድ ሁለተኛ ይሄ ሰው የማህበራዊ መሰረት እያጡ ነው ጠቅላይ ሚኒስትሩ ከህዝብ እየተነጠሉ በአንድ መንግስት በዚህ በሱ ስንጠብቀው ውስጥ ነው ያ ካለ አሁን ኤርትራ ሉዓላውነት ግዝአት ወራር ፈጺመ ባህር ቁቆጻጸር ዝብል ናይ ኩናት አዋጅ አውጅሎ ብሙሉኦም ሰበስልጣን ናይ ብልጽግና ድማ ኣብ ኩናት ከም ዘለው ኮይኖም ድማ ኣብዚ ሰዓት ዝተፈላልየ መግለጺ ይህብሎ ኢትዮጵያ ነቲ ኩናት ትጀምሮ ኣይትጀምሮ ዓለም ግን ኣብዚ እዋን እዚ ካብ ፌደራል መንግስቲ ብዝወፅእ ናይ ኩናት ፕሮፓጋንዳ ወራሪ ኮይና ሀገር ክትወረር ሉዓላውነት ናይ እንዳማታ ክደፍር ትደሊ ከም ዘላ ኣብ ልዕሊ ኣፍልጦ ንክሕዝ ጌራላ ኢትዮጵያ ይዝብል ዘሎ ንቐፅል እዚ ደሓን ተኻልእ ናብ መን ዘተኮረይና ንርኢ ዘለና ድማ ንስማዕ በት የሚል ነው ታደሰ መወገድ አለበት የሚል ነው እሱ ሳይወገድ እነዚህ ዓላማዎች መፈጸም አይቻሉም ታደሰ በዓለም አቀፍ ህብረተሰብ ፊት 8 ነጥቦችን ፈርማለሁ ብሎ ነው ሄደው አንዱንም አልተገበረም ተፈናቃዮችን አልመለሰም ከውጭ ኃይሎች ጋር መገናኘቱን አላስቆመም እሱ ይገናኝ አይገናኝ አላቅም አልተገናኘውም ነው የሚለው ግን የሱ መንግስት የሚመራው እየተገናኘ ነው ያለው ስለዚህ ሌላ መንግስት ይተካ ነው ያለው የኢሳያስን መንግስት ከም ትሪእዎ ዘለኹም እዚ እንታይ ዝብል ዘሎ ብሕፅር ዝበለ ታደሰ ወረደ ካብ ስልጣኑ ለይወይ ዝብል ዘሎ ምክንያቱ ገለ ካብተን 8 ነጥብታት ዝፈርሞም የተግብሮ የለን እዚ ከዓ ቀንዲ ንዑ ተገድሶ ዘላ ብዝኾነ ይኹን ናይ ደገ መንግስቲ ከይትራኸብ ተባሂሉ ታደሰ ወረደ ተራኺቡ እዩ ብዝኾነ ንሪኦ ዘለና ነቲ ዝምግቦ ዘሎ አብይ አሕመድ ክሕጉስ ዝኽእል ዘበለ ዘረባ እዩ ዝዛረብ ዘሎ ንታደሰ ወረደ ድማ ኣሲሩሉ ከም ዘሎ እዩ ዝንገር ዘሎ ንዑ ንምውራድ ድማ
كل زكاله خجبر كم زخلينا نرزلنا ولسي انتاي كونت بوليتيكا ناي تግራይ بحفشا ግን ጻድቃን ዳርጋ ካብቲ ናይ ትግራይ ፖለቲካ ካብ ህዝቢ ትግራይ ወን በዓቢዩ ምስቲ ህዝቢ ትግራይ ከበሳብስ ፍትን ዘሎ ዝያዳ ናብኡ ዘተኮረና ንገብር ዘለና ቀፂሉ ብዛዕባ ኤርትራ እንታይ ብላለሱ አስተሳሰብ አውቃለሁ በጣም የሚያንሸራትት የቁልቁለት መንገድ ነው አንዴ ከገባህበት መመለሻ የለውም አዘቅት ውስጥ ነው የሚያስገባ አሁን ትግራይ ውስጥ የተሟላ ሰርቪስ የለም መንግስት የለም ሰላም የለም ጸጥታ የለም ያው ሰምታችሁ ይሆናል ህፃናት በጅብ የሚበሉበት መቀሌ ውስጥ ህፃናት በጅብ የሚበሉበት ሁኔታ ነው ያለው ተወካዮች ምክር ቤት ውስጥ የለንም ፌደሬሽን ምክር ቤት የለንም ካቢኔ ውስጥ የለንም ዲፕሎማቲክ ኮሚኒቲ ውስጥ የለንም ሴኩሪቲ ስትራክቸር ውስጥ የለንም ምርጫ ካሄደን ወደዛ መግባት አለብን ታደሰ መወገድ አለበት የሚል ነው كم تري ود لهم ازدي ملحسان وحي متي زلو كل تيب تግራይ ዘሎ ኩነታት ድማ ናይ ታደሰ ወረደ ናይቲ ዘሎ ኩነታትን ናይቲ ትግራይ ኣብ ትግራይ ዘሎ መርሕነትን ጉድለት ከም ዝኾነ ገይሩ ዝገልጽ ዘሎ ኩሉ እቲ ጸገም ኣብ ትግራይ ዘሎ ኣካል ናይቲ ፌደራል መንግስቲ ክገብሮ ዝግባእ ነቲ ኩነታት ወላውነቲ ውዕል ፕሪቶሪያ ዝበሃልውን ከተግብሮ ዘይምኻሉ ድልውነት ዘይምህላው ኣካሉ ምዃኑ ከብዘይ ኩሉ እቲ ሓጢያት ኩሉ እቲ ክፋእ ኩሉ እቲ ሕማቕ ናብ ኤርትራ ገጹ ናብቲ ናይ ትግራይ መርሕነት ገጹ ዘጸግዖ ዘሎ ብዛዕባ ኤርትራ ድማ ፕሬዚደንት ኢሳያስ ጽቡቕ ጌሩ ዝፈልጦ ምስ ኤርትራ ወይ ምስ ፕሬዚደንት ኢሳያስ ተሰሪሕካ ንጸጥፊ እምበር ናብ ጽቡቕ ኣይትኸይድኒ ኢኻ ብምባል ኤግዛክትሊ ነቲ 4 ኪሎ ዝደልዮ ዘሎ ዘረባ ወይ እውን ክሰምዖ ዝደልዮ ዘሎ ወይ ነቲ ዝደልዮ ዘሎ ፕሮፓጋንዳ ጽቡቕ ጌሩ ክሰርሓሉ ኢና ንርኢ ዘለና ካብዚ ሓሊፉ እዚስ ከም ድሌቱ ምኾነ ነይሩ አንጻር ኤርትራ ዝበላ ግን ታዝኸፈት እያ የትግራይ የጄኖሳይድ ኮሚሽን የሚባል አለ ያጠናው ጥናት አለ ካጠናው ጥናት እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው ሰው የገደለው ሬፕ ያደረገው በሴቶች ማህፀን ላይ ያልሆነ ነገር ያስገባው የአክሱም ነብሰ ገዳይ እኮ የሻዕቢያ ወታደር ነው የማህበረ ዶጌ ነብሰ ገዳይ የሻዕቢያ እጂ እታ ናይ መወዳታ ርስሓቱ ዘንጸባርቐላ ድማ እዚያ ኣብ ትግራይ ዝተኻየደ ህልቂት ድዩ ወላ ዝኾነ በሎ 75 ሚታዊት ነቲ ሕማቕ ተግባራት ዝፈጸመ ሰራዊት ናይ ኤርትራ ብምባል ንሰራዊት ናይ ኣቢ ጻድቕ ከምስል ይፍትን ከም ዘሎ ኢና ንርኢ ዘለና ሓደ ካብቲ ፕላን ድማ እዚዩ ነዚ ክገብር እዩ እዚ ሰብ እዚ ንነዊሕ እዋን ዝሰርሕ ነይሩ ኩሉ እቲ ጀኖሳይድ ዝብል ቃል ኩሉ ነገር ናብ ኤርትራ ንምልጋቡ ዝተገበረ ድራማ ውፅኢት ናቱ በዓል እዚ ከምኡ ድማ እቶም ናብ 4 ኪሎ ዝኸዱ እዮም ከምኡ ዝብሉ ነቲ 4 ኪሎ እቲ መርሕነት ክንደይ ግዜና ተዛሪብና 1000 ግዜና ተዛሪብና ጀኖሳይድ ንኽግበር መጀመርያ ኢንቴንሽን ክህሉ ኣለዎ መደብ ክህሉ ኣለዎ ዕላማ ክህሉ ኣለዎ ባህጊ ክህሉ ኣለዎ መላው ትራይ ከይኮነን ክዝረብ ክኽእል ኣለዎ ዶክመንት ክኸውን ክኽእል ኣለዎ ስለዚ መራሕቲ ነቶም ንዑ ደመወዝ ዝብዎ ዘሎ ጀነራላት ይኹኑ ፖለቲካዊ መራሕቲ ይኹን ዳንኤል ክብረዲ ካልኦት ኩላቶም ህዝቢ ትግራይ ክጸንት ከም ዘለዎ ኣብ ቴሌቪዥን ተዛሪቦም እዮም ስለዚ እቲ ፖለቲካዊ መራሕነት ክጸንት ኣለዎ እናበለ ወታደር ከይዱን ተጽኒቱ ኢኻ ጀኖሳይድ ተፈጺሙ ትብል ኣብ ኤርትራ ዝኾነ ይኹን ዶክመንት የለን ኣብ ህዝቢ ትግራይ ሕማቕ ከጋጥም ከም ዘሎ ዝዝረብ መደብ እውን የለን ድሌት እውን የለን ዕላማ እውን የለን በዓል እዚ ግን ኣብቲ ውሽጢ ኣእምሩ ዘሎ ርስሓት እንታይ ምዃኑ ኣብ ልዕሊ ኤርትራ ኣብ ልዕሊ ኤርትራውያን እንታይ ምዃኑ ንፈልጥ ስለ ዘለና ሕጂ ድማ ኣብ መንጎ እቲ ክልቲኡ ህዝቢ ሰላም ስለተፈጠረ እቲ ሰላም ድማ ቦታ ስለ ዘይሂቦ እዚ ትርእይዎ ዘለኹም ሕማቕ ዘበለ ኩሉ ንሰራዊት ናይ ኣቢ ብቅዱሳት ገይሩ ኩሉ እቲ ሓጢኣት ተፈፂሙ ዘይተፈፀመ ንፁር ዘይኮነ ናብ ኤርትራ ከልግቦ እዩ ዝፍትን ዘሎ ኤርትራ ከምኡ ከም ዘይገበረት ኢናፍ ኤቪደንስ ኣሎ ምክንያቱ ሰራዊት ናይ ኤርትራ ነቲ እሱ ዝብሎ ዘሎ ከምኡ ንክገብር ዕላማ እንተዝነብሮ ጠጠው ዘበለ ሓይሊ እውን ስለዘየለ ምክንያት እውን ስለዘየለ ዝኾነ ይኹን ሪዝን የብሉ ሰራዊት ናይ ኤርትራ ከምኡ ንክገብር ምክንያት የብሉ ምክንያቱ ኣብ ሚድያ ናይ ኤርትራ መራሕቲ ናይ ወያነ ጃንዳ ወያነ ኩምራ ናይ መራሕቲ ወያነ ዝብል ጎስጓስ ዘይኮይኑ ህዝቢ ትግራይ ጸላኢኻ ዝብል ቃል እውን ስለዘየለ ህዝቢ ኢትዮጵያ ጸላኢኻ ዝብል እውን ካብቲ መርሕነት ስለዘየለ because they know these politics ኩሉ ዛ ካይዳ ዝጽቡቕ ጌሮም ዝፈልጥዎ ምስ ህዝቢ ትግራይ ድማ ጸገም ከም ዘይብሎም ይፈልጥዮም ጽቡቕ ጌሮም ህዝቢ ትግራይ ግበር ዝተባህለ ስለ ዝገብር ዳ እምበር ህዝቢ ትግራይ ንኤርትራውያን ጎዲኡ ክረብሓሉ ዝኽእል የለን ብመሰረቱ ህዝቢ ትግራይ ካብ ኤርትራ ዝረብሕ ነይሩ ይፈልጥዮም ስለዚ እዚ ዝብሎ ዘሎ ርስሓት ናይ ኣእምሮ ናቱ ክፋእ ናቱ ተንኮል ናቱ ንዓለም ከፍልጥ ስለ ዘለ እዩ ውዕል ፕሪቶሪያ መን ከም ዘፍረሱ ኣብዚ ስምዑ ስምምነት ተጥሷል የጣሰው ማን ነው ዶክተር አብይ ነው
ለምን ማስፈጸም ነበረበት አላስፈጸመም የፕሪቶሪያ ስምምነት ተጥሷል የጣሰው ማን ነው ዶክተር አብይ ነው exactly ወል ፕሪቶሪያ ማንት ሒስ ወይ ብላሎ ተታሒሱ ዝተሓሰ ድማ ዶክተር አብይ ይብለኩም አሎ whatever the reason ንሱ ዝበድሕሪዩ እቲ ጉዳይ ካላ አርስቲ የብሉን ስለዚ እዚ ንሪዮ ዘለና ድማ ናይ በሐቂ ዘገርም ኩነታት እዩ በወገን መርሕነት ናይ ህወሓት ዝወሃብ ዘሎ መልሲ ድማ ስምዑ TDF መስፋን ኮይኑ ደግፉ ተዋጊኡ ዝልስ ማለት as a matter of fact እዚያ ምንም ሓቅነት ይብላን ግን ታይ ተደልዩ ተልክ ግን ሰበብ ስምምዕ ፕሪቶሪያ አፍሪሱ እዩ ፈሪስ እዩ በወገን ህወሓት ወይ በወገን ጊዜያዊ ምሕዳር ወይ በወገን ትግራይ ፈሪሳ ስምምዕ ፕሪቶሪያ ይልካ በቃ ፈሪሳ ተኮይና ፈሪሳ ይልካ ስምምዕ ፕሪቶሪያ ተፈሪሱ እንታይ ደካ ትገብር ናብ ቅድመ ስምምዕ ፕሪቶሪያ ኢኻ ትምለስ ማለት እዩ ቅድመ ስምምዕ ፕሪቶሪያ ማለት ኩናት እዩ ስለዚ ናብ ኣነ ምምላስ እያታ ድሌት ዝረአ ዘላ እምበር ህወሓትስ ወይ ሰራዊት ትግራይስ TDF ዝተወረረ መሬቱ ጸለምት ይኹን ምዕራብ ይኹን ገለታት ዝተወረረ መሬቱ ከምልስ ናውግእ ዘይኣተወስ ናብ ወሎ ኸይዱ ዝዋገሉ ምንም ዓይነት ምኽንያት የለን እንድሕር ውግእ ናውግእ ዘድል እንድሕር ኮይኑ ውግእ እንድሕር ዘብለስ በቃ መሬትና ክተወሪሩኒ ህዝብና እኮ ይሳቀሉ ዋው ኩፍት ማዕዳ እቲ ዘረባ ድማ ብመንገዲ በዚ ኢንተርቪው ትራይ ደይኮነስ ብመንገዲ ህወሓት ብወግዒ TPLF rejects claims of alliance with Eritrea calls cross border ties a step toward peace ነቲ አብይ አሕመድ ኣብቲ ደብዳቤ ናብ ዩናይትድ ኔሽንስ ኣብ ካልእ እውን ዝገልፆ ዘሎ ምስ ኤርትራ ወጊኑሎ ወይ ምስ ኤርትራ ተሰሊፍሎ ዝብሎ ከም ዝነፀጎ ዝምድና ናይ ህዝቢ ኣብ ዶባት ዘለዉ ናይ ህዝቢ ድማ ናብ ሰላምን ርግኣትን ዝወስድ እምበር ንኻልእ ፀገም ከም ዘይኮነ ስለዚ ከም ንሪኦ ዘለና TPLF has written to United Nations TPLF ድማ ደብዳቤ ናብ ዩናይትድ ኔሽንስ ሰዲዱሎ ናብ ሰክረታሪ ጀነራል አንቶኒዮ ጉተረስ ኢኻ ቀልጢፎም እዮም ዝምልሱ ሳቶም እውን ነቲ ኩነታት ስለ ዝፈልጥዎ ክልተ ወርሓት ሓማኽሽ ስንቆም ሳቶም ናብ ደብዳቤ ሰዲዶም ኣለዉ እንታይ ዝብል rejecting allegations made by Ethiopia's Minister of Foreign Affairs and calling for renewed international engagement to ensure the full implementation of the Pretoria Agreement peace deal ስለዚ መራሕቲ ናይ ህወሓት ነቲ ናይ ኣብ ደብዳቤ ምስራዩ immediately ናብ UN ጽሒፎም እንታይ ይብልዎ ኣለዉ ንሕና ምስ ኤርትራ ዝኾነ ይኹን ልፍንቲ ዘቆምናሉ ወግዓዊ ነገር የለን ምስ መንግስቲ ኤርትራ ተራኺብና ኮፍ ኢልና ዝገበርናዮ ነገር የለን ኣብ መንጎ እቲ ህዝቢ ዘሎ ኩነታት ድማ ንህዝቢ ሰላምን ርግኣትን ንምምፃእ እምበር ካልእ ፀገም ከም ዘይኮነ in the letter dated ኣብታ ዕለሸመንተ ዝተሰደደት ደብዳቤ ድማ TPLF said to it was compelled to respond to what it described as inaccurate and politically motivated allegations ስለዚ ነዚ መልሲ ንክቡ ዝተገደድሉ ምክንያት ድማ እቲ ተፃሒፉ ዘሎ ደብዳቤ ዘይቅኑዕ ከምኡ ድማ ንፖለቲካዊ ኣጀንዳ ተባሂሉ ዝተገበረ ክሲ ምዃኑ ዕለት ክልተ ዝተፃሕፈ ደብዳቤ ናይቲ ሚኒስትሪ ወፃኢ ጉዳያት ናይ ኢትዮጵያ ዝገበሮ ማለት እዩ The party accused the federal government of attempting to divert attention from its continued and serious violation of the ስለዚ መንግስቲ ፌደራል ናይ ኢትዮጵያ ድማ በታ ደብዳቤ እንታይ ክገብር ፈቲኑ እዮም ዝብሉ ዘሎ ደይመደይሉ ነቲ ቀፃሊ ነቲ ውዕል ፕሪቶሪያ ንምፍራስ ዝኸዶ ዘሎ መንገዲ ንዕኡ ንምሽፋን ዝገበሮ ወይ እውን ንምትላል ዝገበሮ ምዃኑ እዮም ዝነግሩ ዘለዉ It is deeply regrettable that instead of focusing on the genuine implementation of the Pretoria Agreement, the federal government appears intent on diverting the attention of the international community. ስለዚ ኣክንዲ ነቲ ዘሎ ኩነታት ኣሪሙ ነቲ ውዕል ፕሪቶሪያ ሙሉእ ከም ዝትግበር ዝገብር ንዑ ኣፍሪሱ ተገምጢሉ ኣብ ማሕበረሰብ ዓለም ንምድንጋር ዝገብሮ ዘሎ ድማ ናይ ብሓቂ ዘሕዝንን ዘሰንብድን ኩነታት ምዃኑ እዮም ዝገልፁ ዘለዉ ስለዚ again እዚ ድማ እቲ ኩነታት ናበይ ገፁ ይኸይድ ከም ዘሎ ከም ናተይ ድሌት ኤርትራውን ሓሳቡ ምዃኑ ኣቢ ናብ ዩናይትድ ኔሽንስ ደብዳቤ ክስደድ ደስ ምበለኒ ነይሩ ግን ኣብ ደገ ኣብቲ ፓብሊክ እውን ስለ ዝመለስዎ ኣብ ቅድሚኡ እውን ምስ ጀነራል ሰክረታሪ ሚኒስትር ጉዳያት ወፃኢ ናይ ኤርትራ ተራኺቡ ስለ ዝነበረ መይብሱ ያክል ኸውን ግን It's always important ኣብ ብናተይ መረዳእታ ዘድሊ ስጉምቲ ኩሉ ግዜ ደጊምካ ደጋጊምካ ንሓሶት እናበልካ ምቅላዕ ኣገዳሲ ምዃኑ ክንፈልጥ ክንክእል ኣለና ንቐፅል ኣብዚ
ነው እንዲደረግ የሚፈልገው ወደ አሰብ ወደብ ልንሄድ እንደሆነ ያውቃል። ከግድቡ ወደ ወደቡ መሆኑን ያውቃል። አይቀሬ ነው። ከግድቡ ወደ አሰብ ወደባችን ወደ ቀይ ባህር አክሰስ የምናገኝበት አክሰስ ቱ ዘሲ there is no shadow of doubt 135 ሚሊዮን ህዝብ ጂኦግራፊያዊ፣ ጂኦስትራቴጂያዊ፣ ህጋዊ፣ ታሪካዊ የራሱ የሆነ ወደብ ዝም ብሎ ሊቀመጥ አይችልም። አይሐፍሩን እዮም ኮንታይ ዝብል ዘሎ መንግስቲ ኤርትራ ሲፈልጥ ድሕርቲ ወደብ ድሕርቲ ዲጋና ህዳሴ ሙዳና ናብ ወደብ ገጽና ውግእ ክንገብር ምዃንና ይፈልጥ ይብላሉ። ውግእ ክገብሩ ምዃኖም ይፈልጥ። ስለዚ ደይ መደይ ኢሎም እዮም ነዚ ናይ ወሎ ዝግበር ዘሎ ኩናት ፋኖ ተፈኒልና ዘሎ እዮም ዝብሉ ዘሎ ኩናት ክገብሩ ምዃኖም እዮም ዝነግሩ ዘሎ። ስለዚ ኩናት ክገብረልካ ምዃኑ ድሕሪ ትገልጽ ኣለኻ ጸላኢኻ ብኻልእ መንገዲ ክምክተካ ወይ ናብ ቀዲሙ ስጉምቲ ክወስደካ መሰል ኣለዎ እዩ። ብዝኾነ መንግስቲ ስለ ዘይኮነ ነቲ ዝብሎ ዘሎ ከም ጭብጢ ክትእትወሉ ትኽእልኒኻ። ግን ኤቭሪቲንግ እሶም ዝብልዎ ዘለዉ ኣካል ናይቲ ኩናት እዩ። ጸለውቲ ናይ ኢትዮጵያ ንኩናት ዝጉስጉስዎ ዘሎ ኣካል ናይቲ ኣግሬሽን እዩ። እዚ እቲ መንግስቲ ኢትዮጵያ እውን ስጉምቲ ክወስደሉ ዝግባእ እዩ። ንሰላምን ርግኣትን ዝሰርሕ እንተኮይኑ ዋላ እኳ ናፃ ናይ ሓሳብካ ምግላፅ እንተሎ ንኩናት ዝቅስቅስ ሰብ ተሓታትነት ክህልዎ ይግባእ። ምክንያቱ ጎስጓስ ናይ ሚድያ ንኩናት እንታይ ዓይነት ሓደጋ ክፈጥር ከም ዝኽእል ኣብ ግምት ክትእትው ስለ ዘለካ እዚ ኩሉ እቲ ዝብልዎ ዘሎ ባዕሎም ዝደልይዎን ዝኣልምዎ ዝነበሩን ተገምጢሉ ናብኦም ስለ ዝመፅእ ዝኾንዎ ዘሎ እምበር ኤርትራ ዝኾነ ይኹን ስጉምቲ ኣባቶም ስለ ዝወሰደት አይኮነም። እዚ ኸ ንስማዕዮ ንሽትል። ስለዚህ ሻዕቢያ ምንድን ነው አሁን እያደረገ ያለው? በአንድ በኩል ፋኖ በሌላ በኩል ህወሓትን እየደገፈ ሁለቱ ቦታ የጦርነት አውድማ ይሆናል። አንደኛ አማራ፣ ሁለተኛ ክልል ዜሪዝ ነው ማን ነው ትግራይ። ሁለቱ የጦርነት አውድማ ይሆናል። እዛ ላይ ለሚፈሰው ደም ሻዕቢያ በደሙ ቢታጠብ ደስታውን አይችልም። ኢሳያስ አፈወርቂ በትግራይም በአማራ ለሁለቱ ያለው ጥላቻ ክሊርሊ ይታወቃል። የእውነት እንነጋገር ከተባለ ለፍቅር ካነሳ ነው እንጂ ሻዕቢያ የ100 ዓመት የቤት ስራ ሰጥቻታለሁ ኢትዮጵያን እንድትበት ሻዕቢያ ሓንቲ ገበረኩም ንህዝቡ ዝቀትል ዘሎ ብድሮናት ብሚሳይላት ብታንክታት ኣብ ትግራይ ዝቀተለ ሕጂ ድማ ኣብ ኣምሓራ ዝቀትል ዘሎ ኣብ ኦሮሞ ዝቀትል ዘሎ ኣብ ካልእ ዝቀትል ዘሎ መንግስትኻ እዩ። ፀገምካ ኣብ ውሽጢኻ እዩ ዘሎ። ንሻዕቢያ ሕማም ርእሲ ስለ ዘለኩም ንሻዕቢያ ምቕሳስ ድማ እታ እንኮ ዝተምሃርኩማ ፕሮፓጋንዳ ስለ ዝኾነት ኩሉ እቲ ንግብፂ ትብልዎ ዝነበርኩም ንኻልኦት ምቕሳስ ቀዳማይ ስራሕኩም ስለ ዝኾነ ሕጂ እዚ ንሪኦ ዘለና ሰፊሕ ዝኾነ ፕሮፓጋንዳ አንጻር ኤርትራ አንጻር ሻዕቢያ ዝብል ድማ ዳርጋ መውዓል ናቶም ኮይኑ ዘሎ እዩ። ግን again ንሓደ ሰብሲ ኣመል በዓል ኣመል ኣመሉ ይሓድግ ወደብር ኣካኑ ይብሉ ትግራይ በዓል ኣመልሲ በዓል ልምድሲ ኣመልስ መግነስ ስለ ዝኾነ ክገጥፍዎ ይክእሉን እዮም። ኣይንፅበዮም ኢና ድማ ክገጥፍዎ ዝኾነ እቲ ኩነታት ነዚ ክመስል ከሎ ኣብቲ ናይ ደንቢ ዕግርግር ከዓ ክንሰግር ኢና። ኣብ ሕዚ ማለት ብዙሕ ሰብ ስርዓት ኢሳያስ ናይ ኤርትራ ልኡላውነት ወሓስ ሓላዊ ግዛእቲ ኤርትራ ዘውሕስ ካልኦቶም ኣብነት ናትኩም ድማ ንስኹም ከምዚ ልኡላውነት ኤርትራ ትዋገዩ ትሸጡ ገይሩ እዩ ዝርአየኩም እና ኣይኮነን ትኽክል እስዩ ልኡላውነት ናይ ኤርትራ ዘይሸይጥ ዶ ምስ ኣቢ ኮፍ ኢሉ ይመክር እዩ። አብይ አሕመድ ሃገር ክሸይጥ ኢሉ ነው ሃገር ክወሪ ኢሉ ልኡላውነት ናይ ሃገር ኣብ ምልክት ሕቶ ዝእቱ ስራሕን ዘረባ እናገበሮ ከሎ ምስኡ ኣብ ጣውላ ኮፍ ኢሉ ክዘራረብ እየ ዝብል ሰብ ልኡላውነት ናይ ኤርትራ ብወግዒ ኣብ ዋጋዕ ዕዳጋ ዝእቱ ሰብ ስለ ዝኾነ ነዚ ከምዚ ዝገብር ሰብ ድማ ኣብ ትግርኛ ሓንቲ ቃል ኣላቶ ከዳዕ እያ ዝበሃል። ከዳዕ ማለት ረብሓ ናይ ሃገሩ ናይ ህዝቡ ሸይቱ ንረብሑ ንግላዊ ረብሓናቱ ፖለቲካዊ ረብሓ ክኸውን ይኽእል ዋላ ቁጠባዊ ረብሓ ክኸውን ይኽእል ንዑ ዝገብር እዩ። ስለዚ ኣብዚ እዋን እዚ ይህምሂን ዘድልዮ እውን ኣይኮነን። ዝኾነ ይኹን ሓይሊ ኤርትራዊ እየ ዝብል ኣብ ፖለቲካ ትሳተፍ ምስ ኣቢ ክመክር ተጀሚሩ ዕላማ ናቱ ንፁር እዩ። ኣብይ ኣሕመድ ኤክስፕሊሲትሊ ንኤርትራ ኣፍልጦ ኣይህብን እየ ንኣፍልጦ ዝሃብኮ እውን ክወስደ እየ ዝብል ዘሎ። እዚ ማለት ድማ ኣብ ልኡላውነት ናይ ኤርትራ ዝኸዶ ዘሎ ኩነታት ንርኢ ኣለና። መሬት ናይ ኤርትራ ክወርር ከም ዝደሊ በተደጋጋሚ መንገዲ ገሊፁ። ስለዚ ኣብዚ እዋን እዚ ዕላምኡ ዘየነፀረ ዕላምኡ ንፁር እዩ። ብኣፉ ዘይገለፀ ዕላምኡ ንፁር እዩ። ምክንያቱ እቲ ምባል ንባዕሉ ስትራቴጂ ስለ ዝኾነ ስለዚ ኣብዚ እዋን እዚ እቲ ኩነታት ልኡላውነት ናይ ኤርትራ ምልክት ሕቶ እዩ ዶ? ኣብሶሉትሊ ዳስ ዋይ ድማ እቲ ሰብ ኣብ ልዕሊኦም ዘሎ እምነት ቀደም እውን ኣይነበሮን ሕጂ ድማ መሊሱ ንታሕቲ ዘንቆልቆሎ ኢሳያስ ኣፈወርቂ ዝቀረበና ሕዚ ዝብሉ እውን ኣለውና
ኣብ ውሽጢ ኤርትራ ልኡላውነት ኤርትራ ብኸመይ ኢኻ ትሪኦ ህግደፍ ናይ ባሓቂ ናይ ኤርትራ ልኡላውነት ሓላዊ ንስኹም ድማ ናይ ኤርትራ ልኡላውነት ሓሊፍኩም ወሃብቲ ድኹም መጀመርያ ልኡላውነት ትርጉም ናቱ ዘይተረዳእካ ተኮይኑ ክርዳእካ እውን ኣይክልኒ ትግራይ ዘለካ እንድሕር ኮንካ ትርጉም ናይ ልኡላውነት ኣብ ኢትዮጵያ ክርዳእካ ኣይክልኒ because ልኡላውነት ማለት the ability to decide ክለት ድሌታትካን ሓሳባትካን መደባትካን ክትውስን ዓቕሚ ምህላው ማለት እዩ ልኡላውነት ሓደ ሰብ ኣብ ሂወቱ ልኡላውነት ኣለዎ ድየብሉ እንታይ ክትፈልጥ ድሌታቱ ክገብር ይኽእል ዶ ሽዱሽተ ወርሒ ካብዚ ቦታ እዚ ከይደ ኣብ ሓደ ቦታ ከይደ ንዝኾነ ይኹን ምሳኻ ርክብ ዘሎ ኪድ በዓልካ ትፈልጥ ክትብሎ ትኽእል ዶ ልኡላውነት ዘለዎ ከመይ ዝገብር ንኣብነት ኣብይ ኣሕመድ ንኢማራት ኪድ ውፅእ ክብሎም ይኽእል ዶ ኣሲምፕል as that ኤርትራ ልኡላው ምዃኑ ንኢማራት ኪድ ውፅእ ኢልዎ ንኻልኦት ሓይልታት እውን ኪድ ውፅእ ይብል ንኣቦ እውን ባዕልካ ትፈልጥ ኢልዎ ልኡላውነት ዘለዎ ጥራይ ከምዚ ዓይነት ውሳነ ክገብር ዝኽእል ናትኩም ትንተና ናትኩም ዘረባ ኣገዳሲ እውን ኣይኮነን ልኡላውነት ከም ዘለካ ኣብ ሂወትካ ቡ እዩ ፓክ ኦፍ ክትብል ክትክእል ኣለካ ኪድ ባዕልካ ትፈልጥ ክትብል ትኽእል እንድሕር ኮንካ ልኡላውነት ኣለካ ማለት እዩ ዶናልድ ትራምፕ ቤላ ገይሩ እናጨፍጨፈካ ከሎ ከም ኤውሮፓ የስ ሰር ጥራይ ክትብል እንድሕር ኮይኑ ልኡላውነት የብልካ ወይ እውን እቲ ልኡላውነትካ ምሉእ ኣይኮነን ኣሲምፕል as that ፑቲን ረዮ ልኡላውነት ከም ዘሎ በዚኻ ትፈልጥ ዶናልድ ትራምፕ ለሚንዎ ከምዚ ገይርዎ እፍ ኢልዎ ኖ ድሌታተይ ዝን እዩ ነዚ ዘይትገብር ተኮይንካ ምሳኻ ይረዳዳእነ ኢልዎ ልኡላውነት ስለ ዘለዎ ጥራይ እዩ sovereignty ዝበሃል ኣቡ እዩ the ability to decide for yourself ንነብስኻ ንረብዓኻ ንሃገርካ ንህዝብኻ ንኩነታትካ ብዝመስለካ መንገዲ ንክትከይድ እቲ ዝመስለካ መንገዲ ኩሉ ቅኑዕ እዩ ፅቡቅ እዩ ንብል የለና ግን ብዝመስለካ መንገዲ ክትከይድ ኣምላኽ ዝሃበካ መሰል ኣለካ ክትጋገውን ትኽእል ኢኻ ክትጋገውን መሰልካ እዩ ስለዚ ሓደ ምርጫ ወሲድካ ንዓይ እዚ ዘዋፃኒ ኢልካ ክትከይድ ትኽእል እንድሕር ኮንካ ጥራይ ልኡላውነት ዘለካ ስለዚ እታ ልኡላውነት ኣብቲ ትግራይ ዘለዎም ስለዘይርዳእኩም ስለዘይትፈልጥዋ ኣብ ኢትዮጵያ እየ ዝብል ብሙሉእ ኢትዮጵያ እቲ ፖለቲካል ኤሊት ልኡላውነት ኣይርድኦን እዩ ምክንያቱ ኢትዮጵያ ዝበሃል ንዘበናት ልኡላውነት ትርኢዩ ስለዘይፈልጥ I'm sorry እዚ ንክንፀርፍ ወይ ንኸነጋንን ኢልና ንጥቀመሉ ዘለና ኣይኮነን ኢትዮጵያ ማለት ኣብ መጋባያ ናይ ዓለም ኩሉ ግዜ ብልመና ዝፍለጥ ሃገር ምዃኑ ባዕላቶም ምሁራት ናይ ኢትዮጵያ ኣፎም ከፊቶም ኣብ ዝተፈላለየ መድረክ ዝዛረብዎ እዩ so ኢትዮጵያ ብዛዕባ ልኡላውነትን ሰቨሬኒትን ክርድኦም ስለዘይክል መራሕቶም እውን ኣይፈልጥዎን እዮም እስቲ ናብዚ ኢትዮጵያ ከምዕራቡ ጋር ያለን ግንኙነት በሚያሳዝን ሁኔታ እርዳታ ላይ የተመሰረተ ነው ምዕራባውያን ስለ ኢትዮጵያ ሲያወሩ በኢትዮጵያ ንግድ አይደለም የሚያወሩት ስለ ኢንቨስትመንት አይደለም የሚያወሩት ከኢትዮጵያ ስለሚገዙት ዕቃ አይደለም የሚያወሩት ሁሉ ጊዜ የሚያወሩት ለኢትዮጵያ ስለሰጡት እርዳታ ነው እዚ ትዘረባዩ ለማን እንድሕር ኮንካ ድራር ዕለትካ ወርሓዊ ሂወትካ ደሞዝ ናትካሲ ካብታ ወርሒ ንወርሒ ደየሰጋግራካ ተወሳኺ ልመና ትደሊ እንድሕር ኮንካ ልኡላውነት የብልካን ዝኽእል ልኡላውነት ዝበሃል የብልካን ዝርዳእካ ተኮይኑ እንታይ ማለት እዩ ኢትዮጵያ ናይ ዓመታዊ ባጀት ናታ በዓል ኣይኮነን ትገብሮ ባጀት ሰፖርት ዝበሃል ኣለዎ ዓመታዊ ባጀት ትገብሮ መንግስቲ ኢትዮጵያ ብሚልዮናት ዝቁፀር ካብ ኣሜሪካ ካብ ኤውሮፓ ሕብረት ካብ ጃፓን ካብ ካልኦት ሃገራት እዩ ዝመፅእ እቲ ሃገር መንግስቲ ናቱ ከም መሓድር ብቁጠብኡ ዝኸይድ ኣይኮነን እዚ ከዓ ብመሰረቱ እቲ ሲስተም ኣብ ልመና ዝተፀግዐ እዩ ስለዚ ልኡላውነት ክህልዎ ኣይክእልኒ if you are in that kind of situation ልኡላውነት የብልካን ዝኻ ካልኦት ዝበሉካ ኢኻ ትገብር ስለዚ ብዛዕባ ልኡላውነት ናይ ኤርትራ ክትዛረብ ሞራል እውን የብልካን because you don't even understand ልኡላውነት ናትካ እንታይ ምዃኑ ስለዚ ካብኡ ተበጊስና ናብቶም ካልኦትካ ክንሰግር ገለገለ ሓደ መንፀረር ዝኾኑ ሰባት ስለ ዘለዉ ኣብ ፅምዶ ዘለዉ ሰባት ንዓይ ብሓሶት ልኡልያት እዮም ፍሉጣት እዮም ብሓሶት እየ ዝዛረበካ ደሎ በቃ ኣነ እውን ሓሳብ ኢኻ ትብለኒ ኣለኻ ማለት እዩ ኣብ ፅምዶ ተለኻ እንታይ መስለካ ኣብ ፅምዶ ዘለዉ እየ ዝብለካ ዶ ኣነ ኣለኹ أنا اللي عندنا سخان حنسا تتصفع أنا حنسا فرق تحزان أنا حنسا غيري كان بعد أول سعيد حمد قبرخ انتهى الله قبل كان عخا خبدني أول سعيد يكون أن يعتصم دون نسيب فرقيت كتسجى مني أول سعيد عندهم نسخة من أربعة تابس لك نسخة أبتصم دو كاتم زي تخفلت كون تغيلها أنا أبو استغفلن تخفلني زريهم مالتي قال كان مواضع خون خلي لهم حساب زهور له قال جن عفوا شارني راز تقبر له ماله በቃ ተዛሪሙ ሞሊ ፎቱ ከመሕጅኮ ኣብ ሰንዓፈ ከምዚ ገርና ኣብ ጾሮና ከምዚ ገርና ኢና ኣብ ጾሮና ከይደ ቤት ትምህርቲ ፍርሲ እንዳበሉ በቃ ኮምፕሮማይዝ ኤርትራ ከምዚ ገርና ኢና እሞ ሕጂ ብዛዕባ ሓሶትን ሓቅን ክንዛረብ ተኮይና ናትካ ሓሶት ባዕሎም ቆሪፆም ዝገበሩልካ ሕቆ ሰበይቲ ሒዙ ዝዋዘሲ ነይብርህኒ ከምዚ በሃል ብልላውነትና ዝዋዘ ብልላውነትና ዝዛረብ ኣይብርሃና ብዛዕባ ልኡላውነት ናይ ኤርትራ መና ከም ዝግደሶ ኮይኑ ይዛረብ ነይሩ
أنا نزيا صبغ نغريو إيرتراوكم كبل زغبو يبل نيرغن أيسو من أيسالس دما زبالا يلوم زغبروا سلع خندزي كبترتر زلي يكون قومس بان ነገር የለም سلع خندزي አይተኸውንን ያ قومس بان ነገር የለም سلع خندزي كبترتر زلي يكون نبزع لونتنا نحن ابيات أسنا بزعባ لونت يتبل እዚ ሕብረተሰብ እዚ ብስኻሲ በቃ ነፍስኻ ክትዘይ ትኽእል ሰብ ኢኻ ነቲ ሃገር ካብ ዝኾንካ ለውነት ለና ዘለኻ Exactly. بزعبة لولاونت قد من حدت أواردي ولا سومنات زبلو زرباي سلازي حساوي أب عالم بغالاتي خاتحزو بعفو سلاد بلا يكونن سلازي نسوم دما كتطو كتبلو كتودغوا بزح فتينكم يقوم اتزحزن كفالناتهم دما كل غزي ولا بتهم نتغارو فتونا قبلون يوم زخدو كن كمي غيرهم يصفعوا دما رايو ምናልባት ስኻ ሕጂ ክስሕቀለ እንደ ክትፈትዎ እንትኽእልካ የስሓቀኛታት ስለ ዝኾኑ እቶም ኣብ ሓራ መሬት ዝዛረቡ ዘለካ እውን ንስኻ ድላይ ካሽማት ክትዎም ትኽእል ትኸውን ኢኻ ኣነ እየ ዝፈልጦም ንሶም ስእልካ ናብቲ ሓቶ ኺድ ኣነ እየ ዝፈልጦም ተጋሩ ስለ ዝኾኑ ኣነ ብርጌድ ንሓመዱ ንስኻ ትፈልጦ ንሶም ኣነ እየ ዝፈልጦም ኣነ እውን ፈልጦም እየ ዝብለካ ኣለኹ ከመይ ኣይትፈልጦምን ብርጌድ ንሓመዱ እውን ኮንፈልጦምን ንድግፎምን ኢና ኣይትፈልጥዎምን ኢልካና ቶም ንሶም ቶም ናትካ ንስኻ በይንኻ ትናሃና ከተኣትዎ ክትሕምዝቑሲ لا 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 عبر زي أستراليا برجيد محمد إرتراديني إرترادي زلا برجيد محمد أبزل له عبد مساله أبزل ونكونيو انتايو زبل زلو زوم سبعة زياتهم أبهوتا تاكم زنبر بزي خات فلت قريت it's good زيوم زت على الو من سيات اللو نايزوم تراش اندي زبلانه نايزوم بعد تراش حسابات دما نبير تراياتيو زحزني إذا كل إنترنت إيرترا تعصودو قلملنا تبعلنا بعضهم تراشي أتي سمعنا. Oh my God, it's sad, but it is the reality. بحفشة إذا قرب نسيو جن نحر وقحفون سمعك وقحفي مبالونا قد أسر زغنة نعو دعم. تتصم دجن كم تنسوم زدليو كيف أنتم كل زي كنا قم نجارو زي مثل. على المسكال. حليتنا أريد من 5 جميرة من لو بسرعة كتمازن. صندوق أقاتامي سوني تمهارو زالامبسا تمرتم جميرا من لو بسرعة كتما زالامبسان خابيان كدما يبركي بيت تمرت زالامبسا كي جيتات خي طرفه جميرا من لو عابينا زالامبسا لكن انتاي عينت تاريخي زلوا او كيليتيو ايرترا زبل مرايا لاي او زنا حزون وتيتم دوي جنرال تادس ورد بريزيدنت جاو محدار تግራይ ዓሊተና ኸይዶም እዮም በዓል መስቀል ብዙሓት ንግዳዊ ምንቅስቃሳት ብዙሓት ርክባት ማሕበራዊ ጉዳያት ጸጥታዊ ማሕበራት እውን ክልቲኡ ህዝቢ ብሰላም ክነብር ስለ ዘሎ ብዙሓት ነገራት ይግበሩ እዮም ዘለዉ ሰቱ እንዶ ጠጠው ይበለን የግዳስ እናዓሙቐን እናሰፍሐን ይኸይድ ኣሎ እዩ ነገር ግን ቁሩብ ዝነከየ ምንታይ ኣብ ሚድያ እዩ ስለዘይተደለየ ኣብ ሚድያ ብዙሕ ክንገር ስለዘይድለ ማለት እዩ ሓደ እዚ ካልኣይ بواين باول سعيدن مريحنا زقبر زنبر نايتم دور خبي معرفو ودي هزم السزم الرخابي نيرو أقاطامي تزوم صوتيت هزم السزم الرخاب طرح زي كونس توم حز تقسكوهم بمولهم بصحات أفتحتي سراتي إفران ورو كبابتها تقراي تملي سوي ملاب تقراي بيتمرتا تعاتيم زنورو تخفيتهم ስለዚህ ትጽምዶ ዝበሃል ኣባይታ እንታይ ዓይነት ውፅኢት ከም ዘምፅአ ንሪኦ ኣለና እዚ ድማ እቲ ሰብ ዝደልዮ እቲ ሕብረተሰብ ዝደልዮ ብዛዕባ ትጽምዶ 10 ግዜ ንህዝቢ ከምዘይ ሓልዩ በዚኻ ትርኢ ንህዝቢ ዝሓልዩ ነይሮም ተዝኾኑ እቲ ትግራይ ሓውና ይዶ ገሎ ድብሉ ነይሮም ናይ ሓሶት ምዃኑ በዚኻ ትፈልጥ እቲ ተራ ህዝቢ እቲ ገባር ህዝቢ እቲ ኣብ ዶባ ዝነብር ህዝቢ በቲ ጽምዶ ይረብሕ ኣሎ ስለዚ ንህዝብኻ ትሓሊ እንድሕር ኮንካ ናይ ህዝብኻ ረብሓ እንድሕር ኮይኑ ዘገድሰካ من يمرح لنا تصمد يكون تهزبي ترى هزبي انت يربح يروح بقول له خاطري ترى هزبي دما سلام كاستمع كيلو and that should be اذا ابنا زي تراش ابت كبابي دوبي عدو سلازي ابون تنيرو نايت كبابي زلو سبات ناتو سمعت يكونتهم هزب ابو زلو بزياده بغربانه يفلطم يزبل انت خوين ناتهم ربحه ناتهم صبق كقدسهم تقبع جن again it's about interest نات كربحه نات كاجندا السنت زي كوينو it's very difficult بزغونه كبير تراون عند فيديو دوسط في ينيره توم كعنجال ود عنجال متاي مو بسنكل بونهم صرفهم كابوزي تخك كم زيد بولهم عنجال ود عنجال سي تصبصبكم سي كيروس مون رايو اتي شامبل دفنه سلطنه دي بحال شامبل دفنه يدول انا سي اتي نفوي كلهم منتري خايم حدا دحاني زغطولو تخنسب الله يبلني قل يحرقوا
يفرحوا مغنيات سلطنة وقدام الميديا بزعبات تزاربوا وعلش حقموا أنا شغال عدي سبيتي اليوم خرتم يعني بعد ساتهم كعنجال ود عنجال متى ሕጂ እንታይ እዩ እቲ ኣብ ላዕሊ ገይሮሞ ዘለዉ ካልእ ስራሕ የብሎምን እንዲኦም ኣካብሶምን ሰሙን መፂኦም ሰብ ዝፃረፍ ኣብ መዓልቲ 6 ቪድዮ ገይሮም ዝፃረፉ ዘለዉ ዝሰምዑ ሰባት እኮ እዮም ነዚኦም ሰባት ግዜ የብሎምን እንዲኦም ኣብ ሰሙን ሓንቲ ግዜ መፂኦም ፀርፊ ይብሉ ኣይ ሓን መቸም ኣነ እቲ ፀርፊ ዝገብርዎ ዘሎ በዓል መን ኢኻ ትብሎ በዓል ሳዋ ሽኮር ዝገብርዎ ዘለዉ ፀርፊ ፅቡቕ እዩ ደስ ዘብል እዩ ገለ ማለት ኣይኮንኩም ግን ሙሉ ህይወቱ ንዓመታት ክፀርፍ ንህዝቢ ከበሳብስ ንዝነበረ ዘጣቁዑሲ እቲ ፀርፊ ፅቡቅ ወይ እውን ክናድ ኣለዎ ወይ እውን ክድገፍ ኣሎ ማለት ኣይኮንኩ ግን ጀነራሊ መን እዩ ዝያዳ ኣብ ፀርፊ ግዜ ዘጥፍእ ርኢኻ እንተ ተዛረብካ ድማ ልቦና ኮይኑ ይስማዓኒ ብዝኾነ ናይ ሎሚ ቪድዮ ኣብዚ ክውድእ ክፍትነ ላይክ ምግባር ሼር ምግባር ርእቶን ሓሳብን ምግዳፍ ድማ ኣገዳሲ እናበልኩ ምዛ ጥዕምቲ ግጥሚ ክገጥፈኩም እየ ታንክ ዩ ቨሪ ማች ኣብ ካልእ ግዜ ይራኸበና دهلك نخرابوري بادان عزبن تنقرتا وعلم علم بحر لولن نفاسي تنبات كالا دوغولي مسباتة بيهيد نقاح تلاي دنقل لون سكندا سماو سفرا معندر خباع أفلب خبسا سيل غير سروع بحقاس وريد كعدر دمنصرا تسني على قدر كسب دوب حمورا قل بارك عردايب سطح حرو بازارا قاف عابت مسنا فاغساب دوب قرورا مرسا تخلاي قلبوب مع ميد زهرا قبر وقات قلقين قرقر اسمرا عرب مسحاليبت ناي جقانو سفرا سنعيد إلى برعد مكلا صور طولا متشوت خرن سعدا بركات سقر الله متعبد قوم فلوم سلاقينا استوحت الله نتأمت ندبوب قبو مباصيرا لملم عميق مريت قولا قلنا على جرادين ما عيني قولا قل هزمو سبح لملم مريت قزاو توب دمو كمزي حقري مدري لمعلومو أنا برا بيت